ነጋሽ ዶ ኣይኮነን ካብ ሰማይ ሰማያ ዘውረደካ? ንዓይ ከተድሕን ናይ መስቀል ፍቕርኻ ግዲ ኢሉካ። ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ፍቕርኻ ፍቕሪ ካብ ዝበሉኻ ንላዕሊ ፍቕርኻ ንስኻ የለን ዝመስል ንዓኻ። ኦኬ፣ ዝሓለፈ ሰሙን ካብ ሉቃስ 6 ካብ 20 ክሳብ 26 ዘሎ ኢና ደጊምናዮ ነይርና። ምኽንያቱም ከምቲ ዝግባእ ስለ ዘይተዛረብናሉ ዝነበርና፣ ሎሚ ኸኣ እዚ ናይ ዝሓለፈ ሰሙን ክኸውን ዝግብኦ ካብ 27 ክሳብ 49 ዝተዘራረብናሉ ደጊምናዮ ኣለና ማለት እዩ። እና ኣሕዋትና ከምቲ ክምህሩና ዝጸንሑ ኣዝዩ ኣዝዩ ሰፊሕ ክፍሊ እዩ። ብቐሊሉ ስኢልካ ትውድኦ ነገር ኣይኮነን፣ ግን ብዝተኻእለና መጠን ንኹሉ ክንትንክፎ ክንፍትን ኢና። ጎይታ ይባርኩም። መጽሓፍ ቅዱስኩም ሒዝኩም፣ ፒሮን ወረቐትን እንዳሓዝኩም ብምስማዕ ተሓባበሩና ማለት እዩ። ኢየሱስ ጎይታ እዩ። ኣሜን። ሉቃስ 6 ካብ 27 ክሳብ 36 ከንብበልኩም እየ እሞ፣ ንኣኻትኩም ንትሰምዑ ግና እብለኩም ኣለኹ፣ ጸላእትኹም ኣፍቅሩ፣ ንዝጸልኡኹም ጽቡቕ ግበሩ፣ ንዝረግሙኹም መርቑ፣ ምእንቲ እቶም ዝጸርፉኹም ጸልዩ። መልትሕካ ንዝወቕዓካ እታ ካልኣይቲ እውን ምለሰሉ። ክዳንካ ንዝወሰደ ቀሚሽካ እውን ኣይትኽልኣዮ። ንዝለመነካ ዘበለ ሃብ። ገንዘብካ ካብ ዝወሰዶም መሊስካ ኣይትለይ። ከምቲ ሰብ ክገብሩልኩም እትደልይዎ ንስኻትኩም ድማ ከምኡ ግበሩሎም። ሓጥኣን ድማ ንዝፈትዎም ይፈትዎም እሞ፣ ንዝፈትውኹም ጥራይ እንተፈተኹም እንታይ ምስጋና ኣለኩም? ጽቡቕ ንዝገብሩልኩም ጥራይ ጽቡቕ ተገበርኩም እንታይ ምስጋና ኣለኩም? ሓጥኣን ከምኡ ይገብሩ እዮም። ክፈዲኹም ንትጽበይዎ እንተ ኣለቃሕኩም እንታይ ምስጋና ኣለኩም? ሓጥኣን ድማ ንሓጥኣን ክንድኡ ክፈድዩ የለቅሑ እዮም። ግናኸ ንጸላእትኹም ኣፍቅሩ፣ ጽቡቕ እካ ግበሩ፣ ክትፍደዩ ከይተጸበኹም ኣለቅሑ። እግዚኣብሔር ንዘየመስግኑን ንህሱማትን ርህሩህ እዩ እሞ፣ ዓስብኹም ብዙሕ ክኸውን እዩ። ውሉድ እቲ ልዑል እውን ክትኮኑ ኢኹም። ከምቲ ኣቦኹም ርህሩህ ዝኾነ፣ ንስኻትኩም ከ እንታይ ኩኑ ይብለና? ርህሩሃት ኩኑ ይበል። ኢየሱስ ክርስቶስ ጎይታ እዩ። ኣሜን ኣሜን። ንስኻትኩም ንእትሰምዑ ግና እብለኩም ኣለኹ፣ ጸላእትኹም ኣፍቅሩ፣ ንዝጸልኡኹም ጽቡቕ ግበሩ። ከምቲ ዝበልኩኹም፣ እዚ ክፍሊ እዚ ካብ ዝሓለፈ ክፍሊ ዝቐጸለ እዩ፣ ካብ ቁጽሪ 26 ዝቐጸለ እዩ። ዝሓለፈ ሰሙን ካብ 20 ክሳብ 26 ዝሓዝናዮ፣ ካብ 20 ጀሚሩ ዝወርድ ክፍሊ እዩ። እና የሱስ ንደቀ መዛሙርቱ ናብኦም እናጠመተ፣ እዚ መልእኽቲ እዚ ንኦም ምዃኑ ከም ዝርድኦም ገይሩ ገጾም እናጠመተ ዝዛረበሉ መልእኽቲ እዩ። ስለዚ እዚ ቃል እዚ ሎም መዓልቲ ድማ ነቶም ኣብ ዓለም ዘለዉ፣ ነቶም ነዚ መጽሓፍ ቅዱስ ገንጺሎሞ ዘይፈልጡ ሰባት ኣይኮነን ዝምልከት። እዚ ቃል እዚ ንዓይን ንኣኻትኩምን እዩ ዝምልከት ሎሚ። ኣሜን። እዚኦም እዚ ቃል እዚ ንመጀመርታ ግዜ ዝሰምዑ ደቀ መዛሙርቲ ሎሚ ብህይወት የለውን። ሎሚ ንሳቶም ነዚ ቃል እዚ ናባና ኣመሓላሊፎም፣ ሓሳብ እግዚኣብሔር ኣገልጊሎም፣ ሃሌሉያ፣ ኣብቲ ዝተዳለወሎም ስፍራ ኣለዉ። ስለዚ እዚ ቃል እዚ ምሳይን ምሳኻትኩምን ፊት ንፊት ገጢሙ እዩ ዘሎ። ኢየሱስ ክርስቶስ ጎይታ እዩ። ስለዚ ንዓኻትኩም ትሰምዑ ግና እብለኩም ኣለኹ ክብሎም ከሎ እንታይ ማለት እዩ? ከምቲ ኣንቶ ኢዮባ ክጅምር ከሎ ዝተዛረቦ፣ ንቓለይ እትገብሩ ወይ እትፍጽሙ ማለት እዩ። ብዛዕባ ምስማዕ ኣብ እተመሃርናሉ እዋን፣ ምስማዕ ብእብራይስጥ ንምግባር ዘጠቓልል ምዃኑ ብሰፊሑ ተዘራሪብናሉ ነርና። ኣብ ማርቆስ ኣብ ነጽንዓሉ ነዚ ክፍሊ እዚ ብደንቢ ተዛሪበሉ ነይረ ማለት እዩ። ስለዚ የሱስ ንዓኻትኩም ንእትሰምዑ ክብል ከሎ፣ ንዓኻትኩም ንቓለይ ሰሚዕኹም እትገብርዎ ከም ማለት ምዃኑ ክንፈልጥ ኣሎና። የሱስ ኣብዚ እንታይ እዩ ዝብል ዘሎ? ካባኻትኩም እዚ ነገር እዚ ይጽበዮ እየ፣ ክትገብሮስ እጽበየኩም እየ እዩ ዝብሎም ዘሎ የሱስ ክርስቶስ ጎይታ። ኣሜን። እዚ ንደቀ መዛሙርቱ ክገብርዎ ዝተሓተትዎ ነገር ንነፍሲ ወከፍና ዝምልከተና እዩ። ሎሚ ክንሰምዖ ጥራይ ዘይኮነስ ክንገብሮ ኸኣ ጎይታ ንነፍሲ ወከፍና ይጸባበየና እዩ። ጎይታ ነዘን ቃላት እዚኣተን ነቶም ንዕኡ ዘይስዕቡ ወይ ዘይፈልጡ ሰባት ኣይኮነን ተዛሪቦም። እንታይ ደኣ ነቶም መቕርብቱ፣ ነቶም ሰዓብቱ፣ ነቶም ደቀ መዛሙርቱ እዩ ተዛሪብዎም። ሎሚ ኸኣ ንዓይን ንዓኻትኩምን ጎይታ በዚ ቃል እዚ ገይሩ ይዛረበና ኣሎ፣ ማለት ድምፁ የስምዓና ኣሎ። ካልእ ንዓኻትኩም እትሰምዑ ክብል ከሎ በቲ ሓደ ወገን ከኣ ዘይሰምዑ ከም ዘለዉ ክንፈልጥ ኣሎና። ንዓኻትኩም እትሰምዑ ክብል ከሎ በቃ ነቲ ኣነ ዝዛረቦ ተቕልቡሉ፣ እቲ ናተይ ነገር ዘገድሰኩም፣ ነቲ ዝብሎ ነገር እትፍጽሙ እዩ ዝብሎም ዘሎ የሱስ ክርስቶስ ጎይታ እዩ። ስለዚ ንዓኻትኩም እትሰምዑ ክብል ከሎ ዘይሰምዑ እውን ከም ዘለዉ፣ ንቓሉ ድማ በቃ ዘይገብርዎ ከም ዘለዉ እውን ክንዝንግዕ የብልናን ማለት እዩ። የሱስ ነቶም ዝሰምዕዎ ማለት ንደቀ መዛሙርቱ ክዛረብ ከሎ እቶም ሰማዕቱ በቲ ዝሰምዕዎ ክነብሩ፣ ክመላለሱ፣ ነቲ ቃል ክፍጽምዎ ኣለዎ። ጎይታ እውን ነዚ ክገብሩ ይጽበዮም እዩ። ኣሜን ኣሜን። ከምቲ ዝበልኩኹም ሎሚ ንዓኻን ንዓኽን ንዓይን እዚ ቃል እዚ ከም ዝዛረበና ጌርኩም ውሰድዎ። ምኽንያቱም ደቀ መዛሙርቱ የለውን፣ ብህይወት የለውን። ኣብ መንጎ እቶም ንየሱስ ዝሰምዕዎን ንየሱስ ዘይሰምዕዎን ዘሎ ፍልልይ እንታይ እዩ? እቶም ንየሱስ ዝሰምዑ ነቲ ዝሰምዕዎ ቃል ክገብርዎ ክነብሩሉ ከለዉ፣ እቶም ዘይሰምዕዎ ግና በቲ ዝሰምዕዎ ክነብሩ ኮነ በቲ ዝሰምዕዎ ኣይመላለሱን እዮም። ኣብዚ ከይተዛረብኩሉ ክሓልፎ ዘይደለዩ ነገር እንተሎ እንታይ እዩ? ሰዓብቲ ክርስቶስ ኮይንና ከምቲ ቃል ዘይንመላለስ እንተኮይንና፣ ስምዑኒ ጽቡቅ ጌርኩም፣ ሰዓብቲ ክርስቶስ ኮይንና ከምቲ ቃል ዘይንመላለስ እንተኮይንና ካብቶም ዘይሰምዑ ምንም ፍልልይ የብልናን። ፍልልይና ንሕና ከም ቃል ኣምላኽ ምምልላስና ጥራሕ ስለ ዝኾነ ማለት እዩ። ኣንቶይ ፊሊ፣ ኣንቶይ ላቭሬን ነዚ ጠቒሶም ይዛረብሉ ነይሮም ማለት እዩ። ኣብዚ ኩላሕና ክንርድኦ ዘሎና ነገር ኣሎ። ንሱ ኸኣ እንታይ እዩ? ኩላሕና ነቲ ዝሰማዕናዮ ነገር ናይ ምግባር ሓላፊነት ኣሎና። ሎሚ እዝኒ ዘላቶ መንፈስ ንነፍሲ ወከፍና ዝዛረቦ እዝኒ ዘለዎ ይስማዕ። ኩላሕና ነቲ ዝሰማዕናዮ ነገር ናይ ምግባር ሓላፍነት ኣሎና። ማለት ብዛዕባ ሓደ ነገር ምስ ተነገርና፣ ንሕና ነቲ ዝተነገረና ነገር ጽቡቅ ጌርና ምስ ሰማዕና፣ ነቲ ዝሰማዕናዮ ነገር ናይ ምእዛዝ ሓላፍነት ኣሎና። ምኽንያቱም ምስ ሰማዕና ሓደ ቅድሚ ሕጂ ዘይነበረ ሓድሽ ፍልጠት ኣባና ስለ ዝሓደረ ማለት እዩ። ምናልባት ንመጀመርታ ግዜ ሎሚ ምሳና ሓቢርኩም ንጸላእትኹም ኣፍቅሩ ዝብል ቃል እንድሕር ሰሚዕኹም፣ ነዛ ቃል ዝሰማዕኹምላ ሰዓት ጀሚርኩም ንጸላእትኹም ክተፍቅሩ እዚ ቃል የገድደኩም እዩ። ንኣብነት ኣብዚ ሒዝናዮ ዘለና ክፍሊ የሱስ ነቶም ሰማዕቱ ተዛሪብዎም። እንታይ ኢሉ ተዛሪብዎም? ንኣኻትኩም ንትሰምዑ ግና እብለኩም ኣለኹ። ንትሰምዑ፣ ስምዑ። ብዛዕባ ምስማዕ ኣነ ብጣዕሚ ብዙሕ ምዝራብ ፈትየ፣ ግን ኣብኡ ተኣትየ መውፅእ ስለ ዘይብለይ ቁሩብ ክነግረኩም። ንዓኻትኩም ንትሰምዑ ግና እብለኩም ኣለኹ ኢሉ። ሕጂ ንትሰምዑ ማለት ክንደይ ኣለኹም ትሰምዑኒ? እስከ ምልክት ግበሩለይ። ቅልጥፍ ኢልኩም ግዜ መታን ከይንወስድ። ንዓይ ሕጂ ድምፀይ ትሰምዑ ዘለኹም ምልክት ግበሩለይ። ንዓኻትኩም ንትሰምዑ ግና ክብሎም ከሎ እንታይ ማለት ምዃኑ ክነግረኩም። ኦኬ፣ ንዓኻትኩም ንትሰምዑ ክብል ከሎ እንታይ ማለት መሲልኩም? ነዚ ኣነ ናይ ኢየሱስ ዝዛረቦ ዘሎ መልእኽቲ ብትኽክል እትርድኡ ሰባት፣ ነቲ ኣነ ናይ ኢየሱስ ከመሓላልፎ ደልዩ ዘሎ መልእኽቲ ብትኽክል ተረዲእኹም ብትኽክል ትትግብርዎ ማለት እዩ። ንትሰምዑ ማለት ነቲ የሱስ ከመሓላልፎ ደልዩ ዘሎ መልእኽቲ ብትኽክል ምርዳእ ማለት እዩ ምስማዕ። ተረዲእኩም ዶ ቅዱሳነይ? ንዓኻትኩም ንትሰምዑ ክብል ከሎ ኩላሕና ኣእዛን ኣለና፣ ትሰምዑኒ ኣለኹም። ኩላትኩም ግን ነዚ ዝብሎ ዘረባ ትርድእዎ ኣለኹም ማለት ግን ኣይኮነን። ካብዚ ኣብዚ ህዝቢ ዘሎ ምናልባት ብትኽክል ነቲ ከመሓላልፎ ደልየ ዘለኹ መልእኽቲ ዝርድእዎ ሜቢ 10% ክኾኑ ይኽእሉ እዮም። ስለዚ የሱስ ክርስቶስ ስፔሲፊክሊ ነቶም ናቱ ደቀ መዛሙርቲ፣ ንዓኻትኩም ንእትሰምዑ ማለት ነዚ ሜሴጅ፣ ነዚ ዝብሎ ዘለኹ ዘረባ ብትኽክል እትርድኡ ማለት እዩ። ብሓጺሩ ከረድኣኩም፣ ወዮዳ ሕጂ ቴክኖሎጂ በዚሑልና፣ እተን ቴክኖሎጂ እናወሰኻ ከይዳ እምበር፣ ቀደም እዘን በዓል ኖኪያ ከለዋ ትዝክሩ ዲኹም? ብኖኪያ ቴሌፎን ንኣብነት ኣነ ንእዮብ ቴክስት እንድሕር ገይረሉ፣ ቴክስት ክገብረሉ ከለኹ ናይ ጓለይ ስእሊ ቴክስት ይገብረሉ ማለት እዩ። ሕጂ ኣብ ናይ ሎሚ፣ ኣብዚ ናይ ሕጂ ዘለናዮ ዘመን ነቲ ስእሊ ባዕሉ ይኸፍቶ፣ ቀልጢፉ እዩ ዝኸፍቶ። ቀደም፣ ኣብቲ ቀደም ግን ቅድሚ ውሑዳት ዓመታት እዚ ከምዚ ታች ስክሪን ካይበዝሖ ከሎ ዝነበሩ ቴሌፎናት ግን እንታይ እዩ ዝብለኩም መሲልኩም? ኣነ ቴክስት ምስ ገበርኩሉ ንእዮብ እንታይ ይብሎ? ሜሴጅ ተቐቢልካ ኣለኻ ካብ ሰለሙን ዝብል ሜሴጅ መጀመርያ ዝመጾ። ኣለኹም ዶ? ምልክት ግበሩለይ ከም ዘለኹም። ካብ ሰለሙንሲ ሜሴጅ በዚ ሰዓት እዚ መጺኡካ ኣሎ ይብሎ። ደሓር እንታይ ይብሎ፣ እንታይ ኢሉ ይሓቶ እቲ ኣብቲ ቴክስት ሲ፣ ነዚ ሜሴጅ ክትከፍቶ ትደሊ ዲኻ ይብሎ። ሜሴጅ ከም ዝበጽሖ ፈሊጡ ኣሎ እዮብ፣ ምሽ? ካብ መን ከም ዝበጽሖ ፈሊጡ ኣሎ። እቲ ሜሴጅ ግን እንታይ ምዃኑ ፈሊጡ ኣሎ? ፈሊጡ ኣሎ? ኣይፈለጠን። ክሳዕ እዮብ ከፊቱ ዝሪኦ እንታይ ከም ዝለኣኩሉ ኣይፈልጥን እዩ። ስለዚ ንዓኹም እትሰምዑ ማለት እዚ እዩ። ነቲ ትርጉም ክሳዕ ዘይተረዳእካዮ ትሰምዕ ኣለኻ ማለት ኣይኮነን። Do you want to retrieve ይብሎ፣ ሪትራይቭ ይብሎ። እንታይ ማለት እዩ ሪትራይቭ ማለት? ነቲ ትኽክለኛ ሜሴጅ፣ ነቲ ሰለሞን ዝለኣኸልካ ሜሴጅ ክትረኽቦ ትደሊ እንድሕር ኮይንካ ኢሉ ይሓቶ። እወ ክብል ከሎ ሽዑ ይኸፍተሉ። ሽዑ እቲ ስእሊ ዴ ሜሴጅ ዴ ዝለኣኩሉ ይሪኦ ማለት እዩ። ስለዚ ንዓኹም እትሰምዑ ክብሎም ከሎ ጎይታ ነዚ ዘረባይ ብትኽክል ትርድእዎ፣ ከይሓወስኩም ከይነከኹም ብትኽክል ትርድእዎ። ንጸላእትኹም ኣፍቅሩ ማለት ጸላእትኹም ኣፍቅሩ ማለት እዩ። ፊኒሽ። ሎም መዓልቲ ነግረኩም ኣለኹ ነዞም ትሰምዑ ዘለኹም። ንጸላኢኻ ኣፍቅር ማለት ጸላኢኻ ኣፍቅር ማለት እዩ። ፊኒሽ። ካልእ ተመሓይሸሉ ነገር የለን። ንዝጸልኡኹም ጽቡቕ ግበሩ ማለት ተመሓየሸሉ፣ ሞዲፋይ ኪያሬ ትገብሮ ነገር የለን። ሞዲፋይ ትገብረሉ ነገር የለን። ሪኢኹም ኣለኹም፣ ንኣኻትኩም ንትሰምዑ ግን ኣብለኩም ኣለኹ፣ ጸላእትኹም ኣፍቅሩ፣ ንዝጸልኡኹም ጽቡቕ ግበሩ ኢሉ ተዛሪብዎ። ንሳቶም ድማ ነቲ የሱስ ዝበሎም ሰሚዖም፣ ካብዛ ነዛ ቃል ዝሰምዑለን ሰዓት ጀሚሮም በቲ ዝሰምዕዎ ቃል ክነብሩ፣ ነቲ የሱስ ዝሃቦም መምርሒ ከም ናይ ህይወቶም መምርሒ ገይሮም ብኡ ክመላለሱ ግዴታ ኣለዎ። ምኽንያቱም የሱስ ነቲ ክገብርዎ ዘለዎም ነገር ብግልጺ ስለ ዝተዛረቦም። ሎሚ ብግልጺ እዩ ዝዛረበና ዘሎ። ዝተሸፋፈነ ነገር የለን ሎሚ። ሎሚ ነዚ ቃል ንሰምዕ ዘለና እውን ልክዕ ከም ደቀ መዛሙርቱ በዚ ቃል ክንነብር፣ በዚ ቃል ክንመላለስ ጎይታ ይጽበየና እዩ። እዚ የሱስ ኣብዚ ክፍሊ እዚ ዝዛረቦ ዘሎ ዘይቅየር ናይ መወዳእታ ቃል እዩ። መን ከም ዝዛረብ ክትፈልጡ ኣለኩም። የሱስ እዩ ዝዛረብ ዘሎ። ዘይቅየር፣ ዘይመሓየሽ፣ ይግባይ ዘይበሃለሉ ዘረባ እዩ ናይ የሱስ ዘረባ። ናይ መወዳእታ ቃል እዩ። ብጀካ ምትግባሩ ካልእ ምንም ኣማራጺታት የብልናን ቅዱሳን። ኣብ ቁጽሪ 27 ክጅምር ከሎ ብፍቕሪ እዩ ጀሚሩ። ቅዱሳነይ፣ ጽቡቕ ጌርኩም ስምዑኒ። ሎሚ ተጠቀምቲ ናይዚ ቃል እዚ ክትኮኑ ኢኹም። ነዚ ቃል ድማ ብትኽክለኛ ክትርድእዎ ኢኹም። ብትኽክል ስለ ዘይተረዳእና ኢና ክሳዕ ሕጂ ነዚ ቃል እዚ ምፍጻም ዝኸብደና ዘሎ። ጎይታ እንታይ ኢሉ? ንጸላእትኹም ኣፍቅሩ ኢሉ እዩ ጀሚሩ። ብፍቕሪ ኢሉ፣ ብፍቕሪ እዩ ጀሚሩ። ካብ ፍቕሪ እንድሕር ዘይተበጊስና፣ ጽቡቕ ጌርኩም ስምዑኒ። እዮብ ብዛዕባ ፍቕሪ ጽቡቕ ጌሩ ገሊጹልና እዩ። ካብ ፍቕሪ እንድሕር ዘይተበጊስና፣ ነቲ የሱስ ክንገብሮ ሓቲቱልና ዘሎ ነገር ፈጺምና ክንገብሮ ኣይንኽእልን ኢና። ጸላእትኹም ኣፍቅሩ፣ ንዝጸልእኹም ጽቡቕ ግበሩ ኢሉና። ስምዑ፣ ፍቕሪ ኣምላኽ ኣብ ልቡ ዘይፈሰሰ ሰብ ነዚ ክገብር ፍጹም ኣይከኣልን። እንታይ ኢሉ እዮብሲ፣ ኣነ ኣብ ዓለም ከለኹ ዋላ ንመንግስቲ ኣይምለስን እየ። እንድሕር ዓሚጾምኒ፣ እንድሕር በዲሎምኒሲ፣ ሪቨንጅ ይገብር እየ፣ ባዕለይ ስጉምቲ ወስድ እየ ኢሉ። ዋይ? ፍቕሪ ኣምላኽ ዝበሃል ኣብ ልቡ ኣይፈሰሰን ነይሩ። ሕጂ ግን ካልእ ሰብ እየ ኢሉ። ሕጂ ካልእ ሰብ ዝኾነ ፍቕሪ ኣምላኽ ብመንፈስ ቅዱስ ኣብ ልቡ ስለ ዝፈሰሰ ጥራይ እዩ። ኣታ ኣሜን። ኢየሱስ ጌታ ነው። ፍቕሪ ኣምላኽ ኣብ ልቡ ዘይፈሰሰ ሰብ ነዚ ክገብር ፍጹም ኣይከኣሎን እዩ። ንሕና ግና ፍቕሪ ኣምላኽ ብመንፈስ ቅዱስ ኣባና ስለ ዝፈሰሰ ግድን ክንፍጽሞ ጎይታ ይጽበየና እዩ። ይጽበየካ እዩ። ይጽበየኪ እዩ ንጸላኢኺ ክተፍቅሪ። ይጽበየካ እዩ ንጸላኢኻ ከተፍቅር። በቲ ተዋህበና ይብል ኣብ ሮሜ 5:5፣ በቲ ተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ እታ ተስፋ ድማ ኣይተሕፍርን እያ ይብል። ኣሜን። ስለዚ እዚ ክፍሊ እዚ ንባህርያትናን ንመንነትናን ክንስውእ ከም ዘሎናን ካብ ፍቕሪ ተበጊስና ድማ ከም ኣመንቲ ክንገብሮም ዝግብኡና ነገራት ዝነግረና ክፍሊ እዩ። ፍቕሪ መስዋእትነት ይሓትት እዩ። ኣይኮነን ድዩ? ከመይ ከመይ ጌርና ኢና ንገብሮ? ከምቲ የሱስ ዝኣዘዘና ጸላእትኻ ብምፍቃር። ብድሕሪኡ ድማ ነተን የሱስ ዝኣዘዘና ትእዛዝ ብምፍጻም ንማንነትናን ንባህርያትናን ንስውእ። ስምዕ፣ ንጸላኢኻ ክተፍቅር ማንነትካ ትስዋዕ ኣለካ። ክትስዋዕ ክትክእል ኣለካ፣ ክትመውት ክትክእል ኣለካ። ተዘይሞትካ ከቢድ እዩ። የሱስ ንነፍሲ ወከፍና ካብ ባህሪና ወጻኢ ብዘይ ናይ መንፈስ ቅዱስ ረድኤት ክንገብሮ ዘይንኽእል ነገር እዩ ግበሩ ኢሉና። ጽቡቅ ጌርኩም ስምዑኒ። የሱስ ንነፍሲ ወከፍና ካብ ባህሪና ወጻኢ ብዘይ መንፈስ ቅዱስ ረድኤት ክንገብሮ ዘይንኽእል ነገር ግበሩ ኢሉና። ግበርዎ ክብለና ከሎ እምበኣር ክንገብሮ ዘኽእለና ምሳና መንፈስ ቅዱስ ኣሎ፣ ከም ዘሎ ፈሊጥና ንግበር። ኣሜን። ሕጂ ጸላእትኻ ክተፍቅር ኣይሽግረካን እዩ። መንፈስ ቅዱስ ኣባኻ ኮይኑ ከፍቅር፣ መንፈስ ቅዱስ ኣባኻ ኮይኑ ክሓቕፎም፣ መንፈስ ቅዱስ ኣባኻ ኮይኑ ይቕረ ክብሎም፣ መንፈስ ቅዱስ ኣባኺ ኮይኑ ምሕረት ክገብር ይከኣሎ እዩ። ከምቲ እዮብ ኣንቶይ ጸቒጡ ዝተዛረበሉ፣ ድሕር ደጊም ኣነ ኣይነብርን እየ፣ ኣባይ ኮይኑ ዝነብር ዘሎ ክርስቶስ እዩ ኢሉ ሃዋርያ ጳውሎስ ክዛረብ ከሎ ኣብ ገላትያ 2:20። ክርስቶስ ክነብር ኣባኻ ክሳዕ ዘይጀመረ ክተፍቅር ኣይትኽእልን ኢኻ። ጸላእትኹም ኣፍቅሩ ክብለና ከሎ እንታይ ማለቱ እዩ? ነዚ ቃል እዚ ክነንብብ ከለና ከመይ ገይሩ እዩ ንጸላእትኹም ኣፍቅሩ ዝብለና? ሕቶ ንሓትት ኢና፣ ከምቲ ላቭሬን ዝበለቶ። ትሓትት ኢኻ፣ ከመይ ጌርካ ኢኻ ንጸላኢኻ ተፍቅሮ? ሕጂ እውን ንሓትት ኣይንስኣንና። ግን የሱስ ጸላእትኹም ኣፍቅሩ ክብለና ከሎ እንታይ እዩ ዝዛረብ ከም ዘሎ ኣጸቢቑ ይፈልጥ እዩ። የሱስ እዩ ጸላእትኹም ኣፍቅሩ ዝብለና ዘሎ። ስለዚ የሱስ እንታይ ይዛረብ ከም ዘሎ ፈልጥ እዩ። ዝዛረቦ ዝፈልጥ ኣምላኽ እዩ። ስቕ ኢሉ ኣጀውጀው ዝብል ኣምላኽ ኣይኮነን። የሱስ ንሱ ዘይገብሮ ወይ ዘይገበሮ ነገር ንዓይን ንዓኻትኩምን ግበሩሉ ኣይሓተናን እዩ። ሰሚዕኹም ዶ ኣለኹም? ኢየሱስ ጎይታ እዩ። የሱስ ጸላእትኹም ኣፍቅሩ ጥራይ ኣይኮነን ኢሉና። እቲ ንጸላእትና ክነፍቅረሉ ዘሎና ዓይነት ፍቕሪ እውን ነጊሩና እዩ። ከመይ ዓይነት ፍቕሪ ክነፍቅር ነጊሩና መሲሉኩም? ኣጋፔ ብዝኾነ ፍቕሪ ኢና ንጸላእቲ ክነፍቅር የሱስ ኣዚዙና። ንሓውኻ ብትፈትዎ ናይ ፊልዮ ዝኾነ ናይ ኣሕዋት ፍቕሪ ኣይኮነን ክተፍቅሮ ሓቲቱካ። በታ ኣምላኻዊት ፍቕሪ ኢኻ ንጸላእትኻ ክተፍቅር፣ ክተፍቅሪ፣ ከፍቅር ተኣዚዘ። ኢየሱስ ጎይታ እዩ። የሱስ ንጸላእትና በታ ኣጋፔ ዝኾነት ፍቕሪ፣ በታ ኣነን ንስኻትኩምን ዝተፈቐርናላ ፍቕሪ እዩ ክነፍቅሮም ነጊሩና። ሎሚ ሓደ ነገር ክትገብሩ ብፍቕሪ ኣምላክ ክሓተኩም እየ። ጎይታ ክሳዕ ክንደይ ከም ዘፍቀረና እንዳስተንተንኩም ክትሰምዑኒ እደሊ ኣለኹ፣ ነገራት ክቐለልኩም መታን። ክንደይ ኖት ኢና እዛ ንሕና ዝተፈቐርናላ ፍቕሪ ትርድኣና? የሱስ ክብረቱ ሓዲጉ ናባና ክመጽእ ዝገበሮ ጥቕሚ ዘይኮነስ ፍቕሪ ግዲ ኢልዎ እዩ። ነቶም ናቱ ፍቕሪ ዘይግብኣና ንዓይን ንዓኻትኩምን ኣፍቂሩና፣ ፍቕሪ ድማ ብግብሪ ገሊጹና። ንዓይን ንዓኻትኩምን ድማ ልክዕ ንሱ ኣባና ዝገበሮ ክንገብር እዩ ዝሓተና ዘሎ። ክብሪ ንሽሙ ይኹን። ኣሜን። ሓቂ፣ ሕጂ ናብታ ቁም ነገር መጽእ ኣለኹ። ሕጂ ናብታ ሕመረት ናይ መልእኽቲ መጽእ ኣለኹ። ኢየሱስ ጎይታ እዩ። ሓቂ እንድሕር ክንዘራረብ እንድሕር ደኣ ኮይንና፣ ኖን ንጸላእትና ነቶም ብጎይታ ኣሕዋትና ኣሓትናን ዝኾኑ ኸማን ምፍቃር ተሳኢኑና ኣሎ። ኣጋፔ ማለት ኣምላኻዊት ፍቕሪ ማለት እዩ። ኣጋፔ ናይ ግሪክ ተዛረብቲ ኣለዉ፣ ጽቡቕ ገይሮም ክትንትንዋ እዮም ዳሕራይ። ሕጂ ግን ስቕ ኢልና ንስማዕ፣ ኢየሱስ ክርስቶስ ጎይታ እዩ። ኣሜን። በታ ኣምላኻዊት ፍቕሪ ውሰዳ ፊልጶስ። ኢየሱስ ጎይታ እዩ። ሓቂ እንድሕር ክንዘራረብ እንድሕር ደኣ ኮይንና፣ ኖን ንጸላእትና፣ ነቶም ብጎይታ ኣሕዋትናን ኣሓትናን ዝኾኑ ኸማን ምፍቃር ተሳኢኑና ኣሎ። ሓቂ ዶ ሓሶት ኣብዚ ዘመን እዚ? ንዓይ ሕጂ ብሕሜት ጥዋዕዋዕ ዝብሉኒ መሊኦም እዮም ኣብዚ ሩም። መንጪቶም መንጪቶም ዝውድኡንስ መሊኦም እዮም። ግን who cares? ኢየሱስ ክርስቶስ ጎይታ እዩ። ጎይታ ጸላእትኹም ኣፍቅሩ ክብለና ከሎ ነቲ ስምዑ፣ እዚኣ ጽቡቅ ጌርኩም ስምዑኒ፣ እዚኣ ጽቡቅ ጌርኩም ስምዑኒ ቅዱሳነይ። ጎይታ ጸላእትኹም ኣፍቅሩ ክብለና ከሎ ነቲ ኣብ ንሓድሕድና ክህሉ ዘለዎ ፍቕሪ ከም ትሁዝ ብምውሳድ እዩ። ኣታ ሰምዑ ዶ ኣለኹም? ሓንሳብ ጽቡቅ ጌርኩም ስምዑኒ። ኢየሱስ ጎይታ እዩ። ክጠቕመኩም መታን። ሎሚ ብዛዕባ እዚ ቃል እዚ እናተዛረረብና ጎይታ ኣብ ላዕሊ ኮይኑ ይእዘበና እዩ። ስለዚ ሎሚ ተዛሪብና ጥራይ ከይንተርፍ ነቲ ኣብ ንሓድሕድና ዘሎ ፍቕሪ ነቀጻጽሎ። ብድሕሪኡ ነቶም ጸላእትና ክነፍቅሮም ኣይክጽግመናን እዩ። እዮ ገዛና ንስራሕ መጀመርያ። ኣሜን ዶ? ምሽ ንሕና ብገዛና ንሕመይ ኣለና። ንስኻትኩም ኣመንቲ ተባሂልኩም ንሓድሕድኩም ዘይተፋቐርኩም፣ ንሓድሕድኩም ዘይተኸባበርኩም፣ ንሓድሕድኩም ዘይተሓላለኹም እናበሉ ሕሜት ጧዕዋዕ ኣብሉና እዮም። ስለዚ ሎም መዓልቲ እዮ ገዛና ንስራሕ። እስኪ ኣብ ንሓድሕድና ዘሎ ፍቕሪ ሪስቶር ንግበሮ። እዛ ፈራሪሳ ዘላ ፍቕሪ ንንደቃ ከም ብሓድሽ። እቲ ቀንዲ ናይ ክርስቶስ ቤተ ክርስቲያን ትሕመየሉ፣ ካልኦት ናብ ቤት ኣምላኽ ከይመጹ ማዕጾ ዓጽዩ ዘሎ፣ እዚ ኣብ መንጎና ዘሎ ዘይምስምማዕ፣ ዘይምስናይ፣ ዘይምፍቓር እዩ። ሎሚ በዚ ቃል እዚ ገይሩ እግዚኣብሔር ይፈውሰና። ኣሜን። ሎሚ ይጸግኖ። ኢየሱስ ክርስቶስ ጎይታ እዩ። እዮ ገዛና ንስራሕ ሎም መዓልቲ። ምስ ሓውኻ ዘለካ ጉዳይ ወድእ ሎም መዓልቲ። ምስ ሓፍትኺ ዘለኪ ጉዳይ ወድኢ። ኣነ ኸኣ ከምኡ ምስ ኣሕዋተይ ዘለኒ ጉዳይ ክውድእ። ደሓር ኣይጽግመናን እዩ ናብ ደገ ምውጻእ። ደሓር ፍቕርና ክጨንው እዩ። ጨናና ክጽብቕ ኢላ ሓፍትና። ኣሜን፣ ጨናና የጸብቆ። ኣሜን ዶ? ናይ ክርስቶስ መዓዛ ኮይና ክንከውን ዝግብኣና። ስምዑኒ፣ ነቶም ኣሕዋትናን ኣሓትናን ዝኸውን ፍቕሪ ዘይብልና ንኻልኦት ክንህብ ኣይንኽእልን ኢና። ፒሪየድ። ናይ ኢዮብ ዘረባ እያ እዚኣ። ፒሪየድ። ነቶም ኣሕዋትናን ኣሓትናን ዝኸውን ፍቕሪ ዘይብልና ንኻልኦት ክንህብ ኣይንኽእልን ኢና። ስለዚ ሎሚ ነፍሲ ወከፍና በታ ፍጽምቲ ፍቕሪ፣ እዚኣ ኣጋፔ ትበሃል ፍጽምቲ ፍቕሪ እያ፣ ንፋቐር። ኣሜን። እታ ኣጋፔ ዝኾነት ፍቕሪ ምስ ምንም ነገር ኣይትተሓዝን እያ። ሱቕ ኢላ እያ ተፍቅር። ስለ ዝኾነ ኸኣ እዩ የሱስ ጸላእትኹም ኣፍቅሩ ኢሉና። የሱስ ክርስቶስ ጎይታ እዩ። ቅዱሳነይ፣ ፍቕሪ ብተግባር እትገልጾ ወይ እተሪኦ ነገር እዩ። ስለዚ ካብ የፍቅረካየ ዝብል ናይ ጥበራ ዘረባ ሕልፍ ኢልና ምፍቃርና ብተግባር ነርኢ። ኣሜን ዶ? ሓንሳብ ሓንሳብ I love you ክተብዝሑልና ከለኹም እንታይ ኢና ንብለኩም? እዛ I love you ሲ ኣበየናይ ባንክ እያ ትሽረፍ ንገሩና ንብለኩም ማለት እዩ። ስለዚ ቅዱሳነይ፣ የሱስ ነታ ኣብ ቀዳማይ ቆሮንጦስ 13 ዘላ ፍቕሪ ኣባና ክትግለጽ እዩ ደልዩ ዘሎ። ነዛ ፍቕሪ እዩ ክንለብሳ ደልዩና ዘሎ። ኣንተወይ ኢዮብ ዝዘርዘራ ማለት እዩ። ኢየሱስ ክርስቶስ ጎይታ እዩ። ጎይታ፣ ስምዑኒ፣ ፍቕሪ ብተግባር ትገልጾ ወይ ተሪኦ ነገር እዩ ኢለኩም ኣሎ። ጎይታ ክሳዕ ክንደይ ከም ዘፍቀረና እንድሕር ደኣ ተረዲኡና፣ ንኻልኦት ክነፍቅር ኣይጽግመናን እዩ። ፍቕሪ ጎይታ ዘስተማቐረ ሰብ ከፍቅር ኣይጽግሞን እዩ። ብኸምኡ እየ ፍቕሪ ጎይታ ኣስተንትኑ ዝበልኩኹም። ጸላእትኻ ምፍቃር ኣዝዩ ከቢድ ምዃኑ ፍሉጥ እዩ። ግን ኢየሱስ ኣነን ንስኻትኩምን ጸላእቱ ኮለና ምፍቃሩ፣ ፍቕሩ ድማ ብተግባር ምግላጹ፣ ንዓይን ንዓኻትኩምን ናቱ ናይ ፍቕሪ ምርኮኛ ገይሩና። ኣይኮነን ድዩ? እዚ ድዩ ኣይኮነን እቲ ሓቂ? ልክዕ ከም ናቱ ድማ ንዓይን ንዓኻትኩምን ንፍቕሪ ከም ኲናት ክንጥቀመላ ቀዳመይቲ ትእዛዝ ገይሩ ንዓና ሂቡና ኣሎ። ፍቕሪ ይኹን ኲናትኩም እስኪ። ንሰባትሲ ብፍቕርኹም ወጊእኹም ሰዓርዎም፣ ክትስዕርዎም እንድሕር ኮይንኩም። ብፍቕርና ንስዓር፣ ኢየሱስ ክርስቶስ ጎይታ እዩ። ስለዚ ነዚ ኲናት ንጠቀመሉ፣ ፍቕሪ እዩ ዝስዕር። ሎሚ ናይ ፍቕሪ ሰንደቅ ዓላማና ምልዓል ይኹነልና። ኣሜን፣ ኣሜን፣ ኣሜን። የሱስ ጸላእትኹም ኣፍቅሩ ጥራይ ኢሉ ስቕ ኣይበለን ቅዱሳነይ። ቀጺሉ ድማ እንታይ ኢሉ? ንዝጸልእኹም ድማ ጽቡቕ ግበሩ ኢሉ። ሕጂ እውን ደጊመ ነግረኩም ኣለኹ። ንጸላእትኹም ኣፍቅሩ ክብለና ከሎ፣ እቲ ኣብ ንሓድሕድና ክህሉ ዘለዎ ፍቕሪ ከም ትሑዝ ወሲዱ እዩ። ኣነ ንፊለ ሓወይ ከፍቅሮ ትሑዝ እዩ። ኣፍቅር ክበሃል የብለይን ንሓወይ ከፍቅር። ንኣሕዋትኩምሲ ኣፍቅር ኢሉ ኣቦኻን ኣዴኻን ነጊሩካ ዲኻ ተፍቅሮም? ንሓፍተይሲ ኣቦይን ኣደይን ነጊሮምኒ ድዮም ዘፍቅሮም? ኣንታ ኣቱም ሰባት እንታይ ዓይነት ጽላለ ኢና ንጽለል ዘለና? ንሓውኻሲ ኣፍቅር ተባሂልካ ኢኻ ተፍቅሮ? እዚ ትሑዝ እዩ። ኣብ መንጎና ኣብ ንሓድሕድና ክህሉ ዘለዎ ፍቕሪ ትሑዝ እዩ። ብዛዕባኡ ከማን ክንዛረብ የብልናን። ትሑዝ እዩ። ክተፍቅርኒ ኣለኪ፣ ግዴታ ኣለኪ። በቃ ናተይ ባህሪ ኣይሰማማዓክን እዩ። ብዘየገድስ ክተፍቅርኒ ተኣዚዝኪ ኢኺ። ዘይግብኣኒ ጽቡቕ ክትገብርለይ ጎይታ ኣዚዙኪ እዩ። ንዓይካ ከምኡ ተኣዚዘ። ዘይግብኣካ ከፍቅረካ፣ ዘይግብኣካ ሰናይ ክገብረልካ ተኣዚዘ። ትእዛዝ ካብ ሰማይ ወሪዱ። ነቲ ትእዛዝ ብጀካ ምትግባሩ ካልእ ኣማራጺ ስለ ዘይብለይ የፍቅረካ ኣለኹ። ጼረካ፣ ጼርካኒ ትኸይድ ኣለኻ። ተጸዋዊርና ንኸይድ ኣለና። ትእዛዝ እዩ። ንዝጸልእኹም ድማ ጽቡቕ ግበሩ ኢሉ ምስታ ኣፍቂሩ፣ ኣፍቅሩ ዝብል ወሲኹ ትእዛዝ ሂቡና ኣሎ። ኣብ ቀዳማይ ዮሃንስ ምዕራፍ 3 ቁጽሪ 18 ፍቕሪ ከመይ ክትከውን ከም ዘለዋ ብግልጺ ኣቐሚጡና ኣሎ። እንታይ ኢሉ መሲልኩም? ሎሚ እዚ ንዓይን ንዓኻትኩምን ኣብ ልብና ይፍሰስ እሞ፣ በቃ እዚ ቃል እዚ ኣብ ልብና ይተዓቖር። ኣሜን። ኣቱም ደቀየ ብግብርን ብሓቅን እምበር፣ ኣስምሩላ፣ ኣቱም ደቀየ ብግብርን ብሓቅን እምበር ብቓልን ብልሳንን ኣይንፋቐር። ስለዚ ፍቕርና ተግባርን ብሓቅን ይኹን። ኣሜን። ንሰበይትና የፍቅረኬ ክንብላ ከለና ተግባር ዝተሓወሶ ፍቕሪ፣ ንኣሕዋትና ይፈትወኩም እየ ክንብል ከለና ሓቂ ዘለዎ ተግባር ዘለዎ ይኹን። ተዘይኮይኑ፣ ስቕ ተበልና ይሓይሽ። ስቕ ተበልና ተመራጺ እዩ። ንጸላእትና ምፍቃርና ዝግለጽ እምበኣር ኣብቲ ጸላኢና ብእነሪኦ ወይ እንገብሮ ግብሪ እዩ። ኣሜን ዶ? ንኣነ ናይ የሱስ ምፍቃርኩም ዝረአይ ተግባርኩም እዩ ዝገልጽ። ኣብዚ እኮ ንርኢ ኢና እኮ ገሊኦም ሰባትሲ ዋላ እቲ ትዛረብዎ ኣይጥዕሞምን እዩ፣ ብጽሕፈቶም ከማን ትፈልጥዎም ኢኹም። ክትዛረቡ ከለኹም ርእሶም ይሓምም፣ ይሓሙ፣ ይሓሙ፣ ይሕምሞም፣ ከም ስርዓት ይሓሙ። እግዚኣብሔር ፈውሲ ይግበረሎም በዚ ቃል እዚ ገይሩ። ስለዚ ንዝጸልኡኹም ጽቡቕ ግበሩ ኢሉ። ምፍቃርኩም ትገልጹ ብተግባር እዩ። ንዝጸልኣካ ጽቡቕ ብምግባር ኢኻ ከም ዘፍቀርካዮ ተሪኦ። ተግባር። ንጸላእትኩም ጽቡቕ ግበሩ ክብለና ከሎ ምፍቃርኩም ብተግባር ግለጹ እዩ ዝብለና ዘሎ። ብተወሳኺ ድማ ናይ ክርስቶስ ዕላማ ክንፍጽም ኣብዚ ስለ ዘሎና ናይ ግድን ነቶም ዝጸልኡና ጽቡቕ ክንገብር ኣሎና። ጽቡቕ ንገብረሎም ጽቡቕ ናትና ስለ ዝግብኦም ዘይኮነስ የሱስ ኣባና ከምኡ ስለ ዝገበረ እዩ። ስለምንታይ ኣነ ዘፍቅር እንድሕር ኢልካኒ ስለ ዝተፈቐርኩ ጥራይ፣ መልሲ የብለይን ካልእ። የሱስ ከምኡ ገይሩ ስለ ዝፈትወኒ ጥራይ እየ ዝፈቱ። ንሕና ኸኣ ንየሱስ ብህይወትና ክነንጸባርቖ ስለ ዘሎና ግድን ግድን ፍቕርና ብተግባር ክነሪኦም ኣሎና ማለት እዩ። ኣሜን። ከምቲ የሱስ ምእንቲ ኩላህና ክመውት ከሎ ክሳዕ ክንደይ ከም ዘፍቀረና ኣብ መስቀል ቀራንዮ ዝገለጾ ፍቕሪ፣ ስምዑኒ፣ ፍቕሪ፣ እዞም ኣፍቂርኩም ዘይትፈልጡ ሕጂ ባልባል ዝብል ፍቕሪ ኣትዩኩም ኣሎ። በቃ ክተፍቅሩ ትጅምሩ ኢኹም። ፍቕሪ እንዛረቦ ዘይኮነስ ብተግባር እንገልጾ ስለ ዝኾነ፣ ምፍቃርና ብተግባር ክንገልጾ ከም ዘሎና እዩ እዚ ክፍሊ እዚ ዝምህረና። ኣሜን። ተግባራዊት ፍቕሪ። ኣሜን። ኣክሽን ዘለዋ ፍቕሪ። ዋላ ኣብ ዲክሽነሪ ኬድኩም ላቭ ዝብል ቃል ኬድኩም ክትርእይዎ ከለኹም፣ ስም ኣይኮነን ዘርእየኩም፣ ቨርብ እዩ ዘርእየኩም። ላቭ ኢሉ ርኢኹም ኣለኹም። ላቭ ኢሉ ብቕንፍ ቨርብ ይገብረልኩም። እንድሕር ናይ እንግሊዘኛ ተማሂርኩም ማለት እዩ። ቨርብ ማለት ኣክሽን ማለት እዩ። ዘረባ ኣይኮነን ፍቕሪ። ዘረባ እትዛረቦ ነገር ኣይኮነን። ፕራክቲክ እትገብሮ ነገር እዩ። ምሳይ ዘለኹም ዶ? የሱስ ኣብዚ ነቶም ናቱ ሰዓብቲ ዝህቦ ዘሎ ትእዛዝ ዘይልወጥ ትእዛዝ እዩ። ቅዱሳን፣ ንዓይ ንዓኻትኩምን ሎሚ ዝነግረና ዘሎ ንዓና ክበሃል ዝመሓያየሽ ነገር የለን። ነግረኩም ኣለኹ። ክሳዕ ኣብ ትሕቲ ምምሕዳሩ ክንነብር ዝመረጽና፣ ብሕጋጋቱን ብስርዓቱን ክንመላለስ ክንከይድ ናይ ግድን እዩ። የሱስ ጸላእትኹም ኣፍቅሩ፣ ንዝጸልእኹም ድማ ጽቡቕ ግበሩ ክብለና ከሎ፣ እታ ኣጋፔ ዝኾነት፣ እታ ኣምላኻዊት ፍቕሪ ተለማመድዎ እዩ ዝብለና ዘሎ። ሎሚ እግዚኣብሄር ንነፍሲ ወከፍና ናብዚ ናይ ትሬኒንግ ካምፕ የእትወና። ኣሜን። ተለማመድዎ ኢሉና። ተለማመዱ፣ ንጸላእትኻ ምፍቃር ተለማመዱ እዩ ዝብለና ዘሎ። ፕራክቲካል ግበርዎ፣ ፕራክቲስ ግበርዎ እዩ ዝብለና ዘሎ። ሎሚ ጎይታ ንዓይን ንዓኻትኩምን ናብዚ ልምምድ የእትወና። ኣሜን። ከቢድ እዩ። ክትጅምሮ ከለኻ ከብደካ እዩ፣ ጸላዕላ ክብለካ እዩ። ምኽንያቱም ዋጋ ስለ ትኸፍል ማለት እዩ። ቁሩብ ጸላዕላ ኢሉካ ክትለምዶ ኢኻ፣ ደሓር ባህሪኻ ክኸውን እዩ። ከመይ ጌርካ ከም ተፍቅር ከማን ኣይትፈልጥን ኢኻ። ኣጋፔ እታ ኣምላኻዊት ፍቕሪ ማለት እያ። ኣጋፔ ብእንግሊዝኛ ክትትርጎም ከሎ እንታይ ይብሎ መሲልኩም? Selfless, sacrificial, unconditional love ኢሉ ይገልጾ። ካብ ርእስኻ ወጻኢ መስዋእቲ ዝተሓወሶ ፍጹም ፍቕሪ ከም ማለት እዩ። ኣንቶይ ንዝሓተትኩም ማለት እዩ። ኣጋፔ ፍቕሪ ኣምላኽ ወይ የሱስ ንዓና ዘርኣዮ ወይ ዝገለጾ ዓይነት ፍቕሪ ማለት እዩ ብሓጺሩ። እዛ ኣምላኻዊት ፍቕሪ ምስ ዝርድኣና ጥራይ እዩ ነዚ የሱስ ግበሩ ኢሉ ዝእዝዘና ዘሎ ትእዛዝ ክንፍጽሞ ክንትግብሮ ንኽእል። ክሳዕ ክንደይ ከም እተፈቐርና ምስ ዝርድኣና ፍቕሪ ንምሃብ ነቲ የሱስ ግበሩ ዝበለና ንምግባር ኣይክኸብደናን እዩ። ኣሜን ዶ? ክንፍቀር ኮነ ኣብ ክንዳና ደም ክፈስስ ዘይግብኣና ኢና ነይርና። የሱስ ግን ነቶም ዘይግብኣና ፍቕሪ ካብ ምዃኑ ዝተለዓለ ፍቕሪ ለጊሱልና። ንዓይን ንዓኻትኩምን ድማ ናብዚ ልምምድ ክንኣቱ ኢሉ ነዘን ትእዛዛት ሂቡና። ሎሚ ብምኽንያት መጽናዕቲ መጽሓፍ ቅዱስ ጌርና ክንገብሮን ክንለማመዶን ዘሎና ነገር ጎይታ ኣፍሊጡና ኣሎ። ካብዛ ሰዓት፣ ካብዛ ነዛ ቃል እዚኣ ዝሰማዕናላ ደቂቕ ጀሚርና ነፍሲ ወከፍና ነዚ ቃል እዚ ተግባራዊ ክንገብሮ ጎይታ ይጽበየና እዩ። በዚ ቃል ምስ ዘይንመላለስ ድማ ዓስቢ ከም ዘለዎ ክንፈልጥ ኣለና። ዓስቢ ዘይምምልላስና፣ ዓስቢ ንቃሉ ዘይምእዛዝና ከም ዘሎ ክንርድኣልና ኣለዎ፣ ክንዝንግዖ የብልናን። ካብቲ የሱስ ዝሃቦ ሓድሽ ትእዛዝ፣ እዚ ክፍሊ እዚ እሱ እዩ። ንሓድሕድና ክንፋቐር፣ ብፍቕርና ኸኣ ናቱ ምዃንና ክንፍለጥ። ስለዚ ሎሚ ምፍቓር ካብ ንሓድሕድና ንጀምር። ኣሜን። ሎሚ ምፍቓር ካብ ንሓድሕድና ንጀምር። ኣስዒብና ንጎረባብትና ክነፍቅር፣ ብድሕሪኡ ኸኣ ንጸላእትና እንዳበልና ንቕጽል። ኣሜን። መጀመርያ ግን ፍቕሪ ካብ ንሓድሕድና ንጀምር። የሱስ ጸላእትኹም ኣፍቅሩ ክብለና ከሎ፣ ነቲ ኣብ ንሓድሕድና ክህሉ ዝግብኦ ፍቕሪ ክሒዱ ኣይኮነን። እንታይ ደኣ ከም ትሑዝ ብምውሳድ እዩ ነዚ ጸላእትኹም ኣፍቅሩ ኢሉና። ስለዚ እዚ እንታይ ኢሉ የሱስ ክርስቶስ ትእዛዝ ሂቡና? ንሓድሕድኩም ክትፋቐሩ፣ ከምቲ ኣነ ዘፍቀርኩኹም ከምኡ ጌርኩም ከኣ ንሓድሕድኩም ክትፋቐሩ ሓዳሽ ትእዛዝ እህበኩም ኣለኹ። ንሓድሕድኩም ፍቕሪ ተላትኩም በዚ ደቀ መዝሙረይ ምዃንኩም ኩሉ ክፈልጥ ኢሉ። ኣሜን። ሎሚ መፈለጢትና ዝኾነት፣ ሰንደቅ ዓላማና ዝኾነት ፍቕሪ ኢየሱስ ክርስቶስ ኣብ ቤትና ባልባል ትበል፣ ኣብ ሓዳርና ትንበልበል። ኣሜን። ኣብ ሓዳርና ይንበልበል እዚ ፍቕሪ፣ ኣብ ማሕበርና ይንበልበል፣ ኣብ ኩሉ ናትና ዘበለ ነገር እዛ ፍቕሪ እዚኣ፣ እዛ ባንዴራ እዚኣ ትውለብለብ። ኣሜን። መጽሓፍ ቅዱስ ኣብ ሮሜ 13 ቁጽሪ 8 ከም ዝብሎ፣ ሎሚ ሕጊ ኣምላኽ ምፍጻም ይኹነልና። ኣሜን። ሎሚ ሕጊ ኣምላኽ ምፍጻም ይኹነልና። ኣብ ሮሜ 13:8 እንታይ ይብል ሲ? እቲ ንብጻዩ ዘፍቅር ንሕጊ ፈጺምዎ እዩ እሞ፣ እታ ንሓድሕድኩም ምፍቓር እንተዘይኮይና ንገለ እኳ ዕዳ ኣይሃልወኩም። ኣሜን ዶ? ሰብ ዕዳ ኢኹም፣ ነግረኩም ኣለኹም። ንፍቕሪ ሰብ ዕዱ ኢና። እዝኒ ዘለዎ ይስማዕ። ንፍቕሪ ሰብ ዕዱ ኢና። ዕዳ ኣለኩም፣ ይእውደኩም እየ። ክንድቲ ክተፍቅሩኒ ዝግብኣኩም ኣየፍቀርኩምንን፣ ንስኻትኩም ድማ ትእውዱኒ ኢኹም። ክንድቲ ከፍቅረኩም ዝግብኣኒ ኣየፍቀርኩኹምን። ስለዚ ንተዓዋወድ ኢና፣ ዕዳና ንኽፈል። 2014 ዕዳና ንኸፍለሉ ሰዓት ይኹን። ኣሜን፣ ኣሜን፣ ኣሜን ዶ? ብጀካ ፍቕሪ ሲ ካልእ ዕዳ ይሓልወኩም ኢሉ። በቃ ኢየሱስ ክርስቶስ ጎይታ እዩ። እቲ ንብጻዩ ዘፍቅር ንሕጊ ፈጺምዎ ኢሉ። ሎሚ ሕጊ እግዚኣብሔር፣ ትእዛዝ እግዚኣብሔር ምፍጻም ይኹነና። ሎሚ ሕጊ እግዚኣብሔር በቃ ምፍጻም ምጅማር ይኹነና። ኣሜን። ኢየሱስ ጎይታ እዩ። ኣብ ቁጽሪ 28 ከምዚ ዝብል ቃል ካ ንረክብ፣ ንዝረግሙኹም መርቑ፣ ምእንቲ እቶም ዝጸርፉኹም ጸልዩ። ሎም መዓልቲ እዚ ቃል እዚ ዝሰምዓት እዝኒ ዝተባረኸት እያ። ነግረኩም ኣለኹ፣ ሎሚ ነዚ ቃል እዚ ትሰምዕ ዘላ ነፍሲ እግዚኣብሔር ዝባረኻ ነፍሲ እያ። ምኽንያቱም ክፍውሳ ደልዩ ናብቲ ንሱ ዝረኣየላ ስፍራ ከእትዋ ስለ ዝደለየ ነዚ ቃል እዚ ሰደላ ኣሎ ነዛ ነፍሲ እዚኣ። ኢየሱስ ክርስቶስ ጎይታ እዩ። እንታይ ኢልካ ኢኻ ንዝረግመካ ትምርቆ? ከምኡ ኢልኩም ሓቲትኩም ዶ ትፈልጡ? እንታይ ኢለ እየ ዝምርቆ ንዝረግመኒ ሲ? እንታይ ኢለ እየ ዝምርቆ? ስለምንታይ ኮን ይኸውን የሱስ ነቶም ዝረግሙና ክንምርቆም ኣዚዙና ወይ ክንባርኾም ኣዚዙና? እንታይ ኢልና ኢና ኸ ክንምርቆም? እንታይ ዓይነት ጸሎት ኢና ኸ ስለ እቶም ዝጸርፉና ንጽሊ? እዚ ዓይነት ሕቶ እዚ ተላዒልኩም ዝፈልጥ ሰባት ኣለኹም ዶ? ሎም መዓልቲ ሓደ ሓደ ቲፕ ክበኩም እየ፣ እንታይ እንታይ ኢልኩም ክትጽልዩ ከም ዘለኩም። ተዳሊኹም ዶ ኣለኹም? ኢየሱስ ጎይታ እዩ። ኣብዚ የሱስ ነቶም ሰዓብቱ ከም ደቂ ኣምላኽ ክንመላለስ ስለ ዝደለየና ወይ ልክዕ ንሱ ዝመላለሰሉ ዓይነት ምምልላስ ኣብ ቅድሚ እግዚኣብሔር ክንመላለስ ስለ ዝደለየ እዩ ነዘን መምርሒታት ዝህበና ዘሎ። ኣለኹም ዶ ቅዱሳነይ? ምልክት ግበሩለይ። ጎይታ ይባረኩም። ኦኬ፣ ታንክ ዩ። ሓደ ኣብዚ ክርድኣና ዘለዎ ነገር እንተሎ እንታይ እዩ? ንዝረግሙና እንምርቆም፣ ጽቡቅ ጌርኩም ስምዑኒ፣ ንዝረግሙና እንምርቆም ንጥቕምና ክንብል እዩ። እዚ ይረዳእኩም። ኣሜን። ኣነ ዝባርኸኩም ሓደ ስለ ዝፈትወኩም እዩ፣ ካልኣይ ድማ ንጥቕመይ ክብል እየ ዝባርኸኩም። ኣነ ንርእሰይ ክጥቀም ኢለ እየ ዘገልግለኩም። ቀዳማይ ኣነ ተጠቃማይ ንዓኹም ከገልግል ከለኹ፣ ኖን ንስኻትኩም። ንርእሰይ የገልግል ኣለኹ። ኢየሱስ ጎይታ እዩ። ንዝረግሙና እንምርቆም ንጥቕምና ክንብል እዩ። ምኽንያቱም ክንብቀሎም ክንሓስብ ኮለና፣ ስምዑ ጽቡቅ ጌርኩም፣ ክንብቀሎም ክንሓስብ ኮለና ቀዳማይ ኣብ ቅድሚ እግዚኣብሔር ንብድል ኣሎና። ብኻልኣይ ደረጃ ድማ በረኸትና ይጎድለና፣ ሓጎስና ይውሰድ፣ ሰማያት ኣብ ልዕሌና ንዓጹ ማለት እዩ። ሎሚ ናይ መብዛሕትና ሰማይ ክኽፈት እዩ። ምኽንያቱም ባዕልና ዝዓጸናዮ ሰማይ ባዕልና ክንከፍቶ ስለ ዘለና ማለት እዩ። ምስኡ እውን ቁጥዐ፣ ጽልኢ፣ ናይ ፍረ ስጋ ኣብ ህይወትና ክግለጹ ከለዉ ኣብ ህይወትና ሰላምና ይሰርቕ እዩ፣ ዕረፍትና ይሰርቕ እዩ። ስለዚ እቲ ጎይታ ዝፈትዎን ዝኣዘዞን ድማ ንዓና ዝሕሸናን እንታይ እዩ? ንጸላእትና ምምራቕ እዩ ማለት እዩ። እቲ ይቕሬታና ስምዑ፣ እቲ ምሕረት ምግባርና፣ እቲ ምምራቕና ንዓና ሓጎስ ከምጻልና ከሎ፣ ነቶም ዝረግሙናን ዝጸርፉና ግና ፍርዲ ናብኦም ይልእኽ ማለት እዩ። ከምቲ ኣብ ሮሜ 12 ካብ 14 ክሳብ 21 ዘሎ ማለት እዩ። ስለዚ ንዝረግሙና ከምቲ ጎይታ ዝብለና ምምራቕ፣ ስለቶም ዝጸርፉና ድማ ምጽላይ ንዓና ዝሓሸን ዝበለጸን ስለ ዝኾነ ንመርቕን ንጸልይን። እቲ ዝሓሸ ነገር እዩ የሱስ ክርስቶስ፣ እቲ ዝበለጸ ነገር እዩ ነጊሩና ዘሎ። ሓደ ክንርድኦ ዘለና ነገር እንታይ እዩ? ሰብ ነቲ ዝዘርዖ ንዕኡ እዩ ዝዓጽድ። ሰምዑኒ ዶ ኣለኹም? ስለዚ ኣብ ህይወትና መርገም ከይንዓጽድ እንድሕር ደኣ ደሊና፣ ወይ ድማ መርገም ከይንዓጽድ ንደሊ እንድሕር ኮይና፣ ዘሎና ኣማራጺ እንታይ እንድሕር ኢልና፣ ኣብ ክንዲ መርገም ምብራኽ ምምራቕ ጥራይ እዩ። ኣሜን። ኢየሱስ ክርስቶስ ጎይታ እዩ። ሓደ ሓደ ነጥብታት ክበኩም እየ፣ ስለምንታይ ኢና ነቶም ዝረግሙና ንምርቖም? ሓደ ሓደ ነጥቢ ቅልጥፍ ቅልጥፍ እንዳበልኩ ክነግረኩም እየ። ነቶም ዝረግሙና እንምርቐሉ ምኽንያት፣ ቀዳማይ፣ ኣምላኽና ናይ በረኸት ኣምላኽ፣ ዝባርኽ ኣምላኽ ስለ ዝኾነ፣ ምብራኽ ድማ ሓደ ካብቲ ባህርያቱ ስለ ዝኾነ፣ ንሕና ኸኣ ናቱ ባህሪ ኣብዛ ምድሪ ክነንጸባርቕ ስለ ዘሎና፣ ነቶም ዝረግሙና ንባርኽ። ኣሜን ዶ? ብኻልኣይ ደረጃ ድማ፣ የሱስ ንዝረገሙኻ መርቑ ኢሉ ስለ ዝኣዘዘና ንምርቕ። ብሳልሳይ ደረጃ ድማ፣ ክንባርኽ ኮለና፣ መጠን እቲ ዝባረኽናዮ ንሕና ስለ ንባረኽ ንባርኽ። ምስኡ ድማ እቲ እንገብሮ ኩሉ ከም ዘርኢ ስለ ዝኾነ፣ ጽቡቅ ጌርኩም ስምዑኒ፣ እንገብሮ ዘበለ ከም ዘርኢ ስለ ዝኾነ፣ መታን ጽቡቕ ዘርኢ ኣብ ህይወትና ክበቁል ኣብ ክንዲ ንረግም ንምርቕ ማለት እዩ። ሓደ ክንርድኦ ዘለና ነገር እንታይ እዩ? ክንባርክ ኮለና ንእግዚኣብሔር ክባርኸና ኣፍ ደገ ንኸፍተሉ። ኣሜን ኣሜን። ከምዚ ዓይነት ምግላጽ የለን። ኢየሱስ ክርስቶስ ጎይታ እዩ። ክንባርክ ኮለና ንእግዚኣብሔር ክባርኸና ኣፍ ደገ ንኸፍተሉ። ኣሜን ዶ? በንጻሩ ድማ ክንረግም ኮለና ንመርገም ኣፍ ደገ ንኸፍት ማለት እዩ። ስለዚ ሎሚ ትእዛዝ ኣምላኽ ምፍጻም ይኹነልና። ኢየሱስ ጎይታ እዩ። ቅዱሳነ፣ ኢየሱስ ኣብዚ እቲ ንዓና ዝበለጸ ነገር እዩ ክንሓሪ ኣነጺሩ ዝነግረና ዘሎ። ምስ የሱስ ክንሰማማዕ ጎይታ ይደግፈና። ኦኬ ሳሪኖ፣ ተባረኺ። ኦኬ፣ ሓደ ክንርድኦ ዘለና ነገር እንታይ እዩ? ክንባርክ ኮለና ንእግዚኣብሔር ክባርኸና ኣፍ ደገ ንኸፍተሉ ማለት እዩ። በንጻሩ ድማ ክንረግም ኮለና ንመርገም፣ መርገም ናብ ቤትና ክመጽእ፣ መርገም ናብ ስድራና ክመጽእ ኣብ ኣፍ ደገ ንኸፍት ማለት እዩ። ስለዚ ሎሚ ትእዛዝ ኣምላኽ ምፍጻም ይኹነና። ኣሜን። ሎሚ ምስ ትእዛዝ ናይ ኢየሱስ ክርስቶስ ምስምማዕ ይኹነና። ኢየሱስ ክርስቶስ ካልእ እንታይ ኢሉና? ምእንቲ ዝጸልእኹም ጸልዩ ኢሉና። ምእንቲ ዝጸልእኹም ጸልዩ ክብለና ከሎ ሓደ ክንርድኦ ዘለና ነገር ኣሎ። ኢየሱስ ንመን እዩ ዝዛረብ ዘሎ? ነቶም ሰዓብቱ። ኢየሱስ ክርስቶስ ጎይታ እዩ። ምእንቲ ዝጸልእኹም ጸልዩ ክብለና ከሎ ሓደ ክንርድኦ ዘሎና ነገር ኣሎ። ኢየሱስ ነቶም ናቱ እዩ ዝዛረብ ዘሎ። እዚ ክርድኣና ኣለዎ። ሎሚ ንዓይ ንዓኻትኩምን እዚ ናይ ፋሚሊ ጉዳይ እዩ ቅዱሳነ። እዚ ናይ ቤተሰብ ዕላል እዩ። ኣሜን ዶ? ሎሚ ንዛረቦ ዘለና ዘረባታት ናይ ቤተሰብ ዘረባ እዩ። ኣብ ደገ ዘይትዛረቦ እዩ። ኣብ ውሻጠ ንዛረቦ እዩ። ኣሜን። ኣብ ደገ ነንጸባርቆ እዩ። እዚ ግን ኣብ ውሻጠ ነቶም ናይ ግሉ ዝዛረበሉ ሰዓት እዩ። እዚ በቃ ኢየሱስ ክርስቶስ ነቶም ናቱ ክኾንዎ ዝደልዮም ነገር ዝነግረሉ ሰዓት እዩ። ኢየሱስ ክርስቶስ ጎይታ እዩ። ንኢየሱስ እዮም፣ ስለዚ ንደቀ መዛሙርቱ ስምዑ እንታይ ኢልዎም? ነቶም ሰዓብቱ እዩ ዝዛረቦም ዘሎ። ስለዚ ንደቀ መዛሙርቱ ክጸርፉ ከለዉ፣ ስምዑ፣ ንዝጸረፈኩም ምሽ ኢሉና፣ ምሽ ምእንቲ ዝጸልእኹም ጸልዩ ኢሉና ምሽ? እቶም ዝጸልኡና ንዓና ኣይኮኑን ዝጸልኡ ዘለዉ፣ ነቲ ኣባና ዘሎ ኢየሱስ እዮም ዝጸልኡ ዘለዉ። ክጸርፉና ከለዉ ንዓና ኣይኮኑን ዝጸርፉና፣ ነቲ ኣብ ውሽጥና ዘለዉ ኢየሱስ እዮም ዝጸርፉ ዘለዉ። ስለዚ እዞም ዝጻረፉ ከይተቐጽዑ ኣይተርፉን እዮም። ከይተቐጽዑ ስለ ዘይከዱ መታን ቁጥዐ ኣምላኽ ኣብ ልዕሊኦም ከይወርድ ንኣምላኽ ምሕረቱ ከግንነሎም ንጽሊ። ስለምንታይ ዝጽሊ ሓሳብ እየ ዝነግረኩም ዘሎ። ስለምንታይ ኢና ንጽልየሎም እንድሕር ኢልና፣ ንዓና ክጸርፉና ከለዉ፣ ንዓና ከዋርዱና ከለዉ፣ ነቲ ኣባና ኢየሱስ ክርስቶስ እዮም ዝጻረርዎ ዘለዉ፣ ዝቃወምዎ ዘለዉ፣ ዝጸርፍዎ ዘለዉ። ስለዚ ጎይታ ተቖጢዑ ቁጥዕኡ ነድሩ ኣብ ልዕሊኦም ከይገብር መታን ምሕረት ክገብረሎም ንጽልየሎም ማለት እዩ። ኣሜን ኣሜን። ምእንቲ እግዚኣብሔር ብነድሩ ከየጥፍኦም መታን ኣብ መንጎ ኮይንና ስሊኦም ንማልድ ማለት እዩ። ናይ ክህንነት ስራሕ ንሰርሕ ማለት እዩ። ከምቲ ሙሴ እግዚኣብሔር ምስ ተቖጥዐ ንህዝቡ ከየጥፍኦም ኣብ መንጎ ኣትዩ ዝማለደን ካብ ጥፍኣት ዘደሓኖምን፣ ከምኡ ንሕና ኸዓ ስለቶም ዝጸልዑናን ዝጸርፉናን ስለቶም ዘሳድዱናን ክንጽሊ ይግብኣና እዩ። ስለዚ ኸዓ እዩ የሱስ ጸልዩ ኢሉና። ካልእ ወስ እዚ ኢምፖርታንት ኢለ ዝሓሰብክዎ፣ እንታይ ኢልና ኢና ክንጽልየሎም ኢልና ንሓትት ኢና። እና ሕጂ ቁሩብ ነጥብታት ክነግረኩም እየ። እንታይ ኢልና ክንጽልየሎም ከም ዘሎና ገለ ነጥብታት ክህበኩም እየ። ሓንሳብ ሓንሳብ ሕቶ ክኾነካ እንዲ፣ ሕጂ ቁሩብ ክህበኩም እየ። እንታይ ንብሎ መሲልኩም ንእግዚኣብሔር? ስለቶም ጸልዑና ክንጽሊ ከለና፣ ስለቶም ጸርፉና ክንጽሊ ከለና፣ ስለቶም ዘሳድዱና ክንጽሊ ከለና እንታይ ንብል? እግዚኣብሔር ሆይ ይቕረ በለሎም፣ በደሎም ኣይተሓዘሎም እንዳበልና እግዚኣብሔር ይቕረ ክብለሎም ምእንቲ ጸላእትና ንጽሊ። ከምቲ ኢየሱስ ወይ እውን እስቲፋኖስ ኣብ ኣፍ ሞት ኮይኖም ስለቶም ኣብ ልዕሊኦም መርገም ዝዛረቡ፣ ዝጻረፉ ዝነበሩ፣ ኩሉ ሓሶት ኣብ ልዕሊኦም ዝዛረቡ ዝነበሩን ዝቐትልዎምን ዝነበሩን ዝጸለይዎ ዓይነት ጸሎት ማለት እዩ። ኣብ ሉቃስ 23:34 ኢየሱስ ዝጸለዮ ማለት እዩ። ኢየሱስ ድማ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም በለ። ክዳውንቱ ኸዓ ዕጫ ኣውዲቖም ተማቐልዎ ይብለና ኣብ ሉቃስ 23:34። ኣብ ግብረ ሐዋርያት 7:60 ድማ ከይድና ነንብብ ከለና፣ ተንበርኪኹ ኸዓ ብዓብዪ ድምፂ ጎይታይ እዚ ሓጢኣት እዚ ኣይተሓዘሎም ኢሉ ጨደረ። እዚ ምስ በለ እውን ዓረፈ ብለና። ስለቶም ዝቐትሉኻ ትጽሊ ማለት እዩ። እግዚኣብሔር ነቲ ናቱ ሰብ ኣጥፊእኻ፣ ነቶም ምሩጻቱ፣ ነቶም ሕሩያቱ ኣጥፊእኻ ስቕ ዝብል ኣምላኽ ኣይኮነን። ንኢየሱስ ክፈልጡ መታን እግዚኣብሔር ናይ ጥበብን ምግላጽን መንፈስ ክህቦም ንጽልየሎም። ንኢየሱስ ወይ ብዛዕባ ኢየሱስ ኣፍልጦ እንተዝህልዎም ኣይምረገሙናን ኣይምጸረፉናን። ስለዚ ንኢየሱስ መታን ክፈልጡ ናይ ጥበብን ምግላጽን መንፈስ ክወሃቦም ንጽልየሎም ማለት እዩ። ከምቲ ኣብ ኤፌሶን 1 ካብ 17 ክሳዕ 21 ዘሎ ሓሳብ ማለት እዩ። ኣሜን። ንሳትኩም ከይድኩም ተንብብዎ ትኽእሉ ኢኹም። ኣምላኽ ጎይታና የሱስ ክርስቶስ ኣቦ ክብሩ ብፍልጠት መንፈስ ጥበብን መንፈስ ምግላጽን ምእንቲ ክበኩም እሞ ኣዒንቲ ልብኹም በሪሁ ተስፋ ጽውኡ እንታይ ምዃኑ፣ ሃብቲ ርስቲ ክብሪ ኣብ ቅዱሳን እንታይ ምዃኑ ክትፈልጡ እጽሊ ኣለኹ። ኣምላኽ ንክርስቶስ ካብ ሙታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ እትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሹመትን ስልጣንን ሓይልን ጎይትነትን ዝስመ ስም ምስ ኣርኣሶ፣ ነቲ ሕልፊ ዘለዎ ዓቢ ሓይሉ ኣባና እንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ ዝበሎ ማለት። ካልእ ኣብ ፍቕሪ ክምስረቱን ክትከሉን ንጽልየሎም። ኣሜን ኣሜን ዶ? ካልእ ኣብ ፍቕሪ ክምስረቱን ክትከሉን ንጽልየሎም። ከምቲ ኣብ ኤፌሶን 3 ካብ 17 ክሳብ 19 ዘሎ ሓሳብ ማለት እዩ። ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓሉ ክትክእሉን እሞ ነታ ፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ መዓልቲ ኣምላኽ ምእንቲ ክትመልኡ እጽሊ ኣለኹ ዝበሎ ንጽልየሎም ንጸላእትና እውን። ፍቕሪ ኣምላኽ ኣብኦም ክበዝሕ ንጽልየሎም፣ ከምቲ ኣብ ፊልጵስዩስ 1 ካብ 9 ክሳብ 11 ዘሎ ማለት እዩ። ንኽብሪ ኣምላኽን ምስጋንኡን እቲ ብኢየሱስ ክርስቶስ ዝርከብ ፍረ ጽድቂ መሊእኹም ክሳዕ እታ መዓልቲ ክርስቶስ መዐንቀፊ ዘይብሉ ንጹሃትን ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹም ብፍልጠትን ብምስትውዓል ዘበለ ኩሉ ኣዝዩ እናበዝሐ ክኸይድ እዚ ልምን ኣለኹ ዝበሎ ፍቕሪ ኣምላኽ ኣብኦም ክበዝሕ ስለቶም ጸላእትና ንጽሊ ማለት እዩ። እግዚኣብሔር ድማ ፍቓዱ ከፍልጦም ንጽልየሎም። ኣሜን። እግዚኣብሔር ፍቓዱ ከፍልጦም ድማ ንጽልየሎም። ኣብ ቆሎሴ 1 ካብ 9 10 ከም ዝብሎ ማለት እዩ። ስለዚ ንሕና ካብታ ዝሰማዕናላ መዓልቲ ጀሚርና በታ ፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን ክመልኣኩም ምእንታኹም ጸሎትን ልማኖን ኣየብኮርናን። ብሰናይ ግብሪ ዘበለ ኩሉ ፍረ እናፈረኹም ብፍልጠት ኣምላኽ እናዓበኹምን ብኹሉ እግዚኣብሔር ባህ ክተብሉ ንዕኡ ብቑዓት ኮንኩም ክትመላለሱ ንጽሊ ኣሎና ኢሉ። ኢየሱስ ክርስቶስ ጎይታ እዩ። ኣሜን ኣሜን። ሉቃስ 6 ቁጽሪ 29፣ መልትሕካ ንዝወቕዓካ እታ ካልኣይቲ እውን ምለሰሉ፣ ክዳንካ ንዝወሰደ ቀሚሽካ እውን ኣይትኽልኣዮ ይብል ማለት እዩ። ነዚ ክፍሊ ክነጽንዕ ከለና ከምዚ ጌርና ንረኣዮ ቅዱሳነይ፣ ወይ ንውሰዶ። ኩሉ ተግባራትና ወይ ኩሉ እንገብሮ ነገር ተመሊስካ ከም ዝመጽኣና ጌርና ንቑጸሮ። ኣሜን። ኣብ ካናዳ እንታይ ይብሉ መሲልኩም? "What goes around comes around" ይብሉ። ማለት ሰብ ዝዘርኦ ንዑ ይዓጽድ ከም ማለት እዩ። እንታይ እዩ? እቲ ትገብሮስ ተመሊሱ ይመጻካ እዩ ማለት እዩ። ከምዚ ሽንቲ ክሸይን ከለኻ፣ ከምዚ ጥንቅሌት ሽንቲ ክሸይን ከለኻ ተመሊሱ ናባኻ ከም ዝመጽእ ማለት እዩ። ከምኡታት ውሰድዎ። ነዚ ክፍሊ ክነጽንዕ ከለና እንገብሮ ዘበለ ተመሊሱ ከም ንዓጽዶ፣ ተመሊሱ ከም ንረኽቦ ክንፈልጥ ኣሎና። የሱስ ኣብዚ ክምህረና ደልዩ ዘሎ ሰለስተ ነገራት እዮም። ኣነ ዝተረድኣኒ ኣብዚ የሱስ ክምህረና ደልዩ ዘሎ ሰለስተ ነገራት እዩ። ከምኡ ክንዛረብ፣ ከምኡ ክንገብር፣ ከምኡ ክንጓዓዝ እዩ የሱስ ክርስቶስ ኣብዚ ክፍሊ እዚ ዝምህረና ዘሎ። ኣሜን። To talk like him, walk like him and to act like him። ኣሜን። ከምኡ ክንዛረብ፣ ከምኡ ክንገብር፣ ከምኡ ክንጓዓዝ እዩ የሱስ ክርስቶስ ኣብዚ ክፍሊ እዚ ዝምህረና ዘሎ። የሱስ ጎይታ እዩ። ኣብ ሉቃስ 6:30 ድማ እንታይ ይብለና? "ንዝለመነካ ዘበለ ሃብ፣ ገንዘብካ ካብ ዝወሰደ እውን መሊስካ ኣይትድለ" ይብለና። እዚ ብምልኡ ነቶም ዘይግብኦም ግን ከኣ ጎይታ ግበሩ ኢሉ ዝኣዘዘና ናይ ንጉስ ትእዛዝ እዩ። ከምቲ የሱስ ንዓና ዝገበሮ ኢና ክንገብር ተሓቲትና። የሱስ ዘይገበሮ ግበሩ ኣይበለናን። ንመራሒና ክንመስል ስለ ዝተፈጠርና ነዘን ነገራት እዚኤን ክንገብር ግድን እዩ። ኣንቶይ ጽቡቕ ኣብነት ፊሊ ይዛረብ ነይሩ። ክንመልሰልካ ኢና ኢሎም ለሚኖም ሂቦሞ። ፊሊ ክሳብ ሕጂ ምለሱለይ ኢሉ ኣይሓተቶምን። ማለት ቃል ይፍጽም ኣሎ። ቃል ኣምላኽ ከምኡ ስለ ዝብል ማለት እዩ። ንዝለመነካ ዘበለ ሃብ፣ ገንዘብካ ካብ ዝወሰደ እውን መሊስካ ኣይትድለይ። ማለት ክሳዕ እሱ ባዕሉ ተሰሚዕዎ መጺኡ ዝመልሰልካ ማለት እዩ። እንታይ ኢሉና ፊሊ? መጺኦም ተሂቦምኒ ክቕበሎም እየ ኢሉ። ምኽንያቱም ስለ ዘለቃሕክዎም፣ ክመልሰልካ ኢሎም ስለ ዝወሰድዎ ኢለና። እና ጎይታ ይባረክ። እዚ ፕራክቲካል ክርስትና ማለት እዩ። ሉቃስ 6:31 እንታይ ይብለና? ከምቲ ሰብ ክገብሩልኩም እትደልይዎ ንስኻትኩም ድማ ከምኡ ግበሩሎም ይብል። እዚ ጎልደን ሩል ይብልዎ። በቃ እዚ በቃ ዓለም እውን ትጥቀመሉ ጥቕሲ እዩ። ካባና ሓሊፉሲ ዓለም ትጥቀመሉ ጥቕሲ እዩ። እግዚኣብሔር ነዚ ናይ ህይወትና መምርሒ ክንገብሮ ይደግፈና። ምኽንያቱም ነፍሲ ወከፍና ዝዘራዕናዮ እናዓጽዶ ምዃንና ኣጸቢቕና እንተ ንርዳእ ኔርና፣ ኣብ ልዕሊ ሓውና ወይ ሓፍትና ምንም ክፉእ ኣይምሓሰብናን ኔርና። ከምቲ ሰብ ክገብሩልኩም ትደልይዎ ክብል ከሎ እንታይ ማለት እዩ? እቲ ሰባት ክገብሩልካ እትደልዮ ነገር ንስኻ ጌርካ ኣርእዮም እዩ ዝብለና ዘሎ። ቀዳማይ ኩን እዩ ዝብለና ዘሎ። ኣሜን። ከምቲ ሰብ ክገብሩልኩም ትደልይዎ ንስኻትኩም ድማ ከምኡ ግበሩ ማለት ቀዳማይ ኩን ማለት እዩ። ጌርካ ርእዮም። ከምቲ ኢየሱስ ክርስቶስ ከይዱ ከምዚ ዝኽየድ ኢሉ ዘሪኦም ዘሎ ማለት እዩ። ኣሜን ዶ? ንሕና ኣዳሞት ክንከይድ ዝተሓተትና ሰባት ኢና። ከምቲ ንስኻ ወይ ንስኺ ካልኦት ንዓኻትኩም ክገብሩልኩም እትደልይዎ፣ እቶም ካልኦት ከኣ ንስኻትኩም ከምኡ ክትገብሩሎም ይደልዮም እሞ ከምኡ ግበሩሎም እዩ ዝብለና ዘሎ ኢየሱስ ክርስቶስ። ብሓጺሩ ክትፍቶ እንተደሊኻ ፍተው። ቅድሚ እቲ ሰብ ምፍታው ንስኻ ፍተዎ። ክትቅበል ተደሊኻ ቅድሚ እቲ ሰብ ምሃቡ እስኻ ሃብ። ኣርኣያ ኩን ማለት እዩ ብሓጺሩ። ክትባረኽ ተደሊኻ ባረኽ እዩ ዝብለና ዘሎ። ኢየሱስ ጎይታ እዩ። 32 ክሳብ 34 እንታይ ይብለና? ሓጥኣን ድማ ንዝፈትዎም ይፈትዉ እዮም እሞ፣ ንዝፈትውኹም ጥራይ እንተፈተኹም እንታይ ምስጋና ኣለኩም? ጽቡቕ ንዝገበርኩም ጥራይ ጽቡቕ እንተገበርኩም ከ እንታይ ምስጋና ኣለኩም? ሓጥኣን ከ ከምኡ ይገብሩ እዮም። ክፈድዩኹም ንትጽበይዎም እንተ ኣለቃሕኩም ከ እንታይ ምስጋና ኣለኩም? ሓጥኣን ድማ ንሓጥኣን ክንድኡ ክፈድዮም የለቅሖም እዩ ዝብለና ዘሎ። ነዚኣ ብሓጺር ቃል ክነጠቓልላ ከለና፣ ከም ክርስትያናት፣ ከም ሰዓብቲ ክርስቶስ፣ ዓለማውያን ካብ ዝኸዱሉ ኣካይዳ ፍልይ ዝበለ ኣካይዳ ክትከዱ ኣለኩም እዩ ዝብለና ዘሎ። ኣሜን። ከምቲ ኣብ ላዕሊ ካብ 27 ክሳብ 30 ዝኣዘዘና ክንገብር ከም ዘሎና እዩ እዚ ክፍሊ እዚ ዝነግረና። ንኹሉ ሰብ ክነፍቅር፣ ጽቡቕ ክንገብር፣ ክንህብ፣ ክነለቅሕ ከም ዘሎና እዩ እዚ ክፍሊ እዚ ኣስሚሩ ዝነግረና ዘሎ። ክብሪ ንጎይታ ይኹን። 35 ክሳብ 36 እንታይ ይብለና? ግናኸ ንጸላእትኹም ኣፍቅሩ፣ ጽቡቕ ከኣ ግበሩ፣ ክትፍደዩ ከይተጸበኹም ኣለቅሑ። እግዚኣብሔር ንዘየመስግኑን ንሕሱማትን ርህሩህ እዩ እሞ፣ ዓስብኹም ብዙሕ ክኸውን እዩ። ውሉድ እቲ ልዑልን ክትኮኑ ኢኹም፣ ከምቲ ኣቦኹም ርህሩህ ዝኾነ ርህሩሃት ኩኑ ኢሉና። ኩኑ፣ ኮይንኩም ተረኸቡ እዩ ዝብለና ዘሎ ብሓጺሩ። ኣሜን። ብሓጺሩ ኣብዚ እንታይ እዩ ዝብለና ዘሎ? ከምቲ ኣነ ዝገብሮ ዘለኹ ግበሩ እዩ ዝብለና ዘሎ። ናቱ ባህርያት ክንለብስ እዩ ጎይታ ደልዩና ዘሎ። ኣብ ያዕቆብ 5:11 ከምዚ ዝብል ቃል ኣሎ። እነሆ እቶም እተዓገሱ ብፁዓን እዮም ንብሎም ኣሎና። ብዛዕባ ትዕግስቲ እዮብ ሰሚዕኹም ኣለኹም። እግዚኣብሔር ካብ ብዙሕ ለውሃት ዝመልአ ደንጋጽን እዩ እሞ፣ ነቲ እግዚኣብሔር ዝገበረሉ መወዳእታ ርኢኹም ኣለኹም። ኣብዚ ጎይታ እንታይ እዩ ዝብለና ዘሎ? ባህርያተይ ተላበሱ፣ ንዓይ ምሰሉኒ እዩ ዝብለና ዘሎ ብሓጺሩ። ጎይታ ኣብዚ እንታይ እዩ ዝብለና ዘሎ? እምበኣርሲ ከም ሕሩያት ኣምላኽን ቅዱሳንን ፍቑራት ኮይንኩም፣ ከምዚ እዩ ዝብለና ዘሎ ሎሚ። ምሕረት፣ ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። ንሓድሕድኩም እናተጻወርኩም፣ እቲ ሓደ ኣብቲ ሓደ ክሲ እንተለዎ ይቕረ ተባሃሉ። እዚ ሎም መዓልቲ ጎይታ ዘመሓላልፎ ዘሎ መልእኽቲ እዩ። ከምቲ ክርስቶስ ይቕረ ዝበለልኩም፣ ንስኻትኩምን ከምኡ ይቕረ በሉ። ኣብ ልዕሊ እዚ ኩሉ እውን ፍቕሪ ማእሰር ፍጻሜ እያ እሞ ልበስዋ እዩ ዝብለና ዘሎ። ሎሚ ቆሎሴ 3 ካብ 12 ክሳብ 14 እዩ ጎይታ ኣጠቓሊሉ ዝነግረና ዘሎ። ፍቕሪ ልበስዋ። ኣሜን፣ ኣሜን። ካብ 37 ክሳብ 38 እንታይ ይብለና? ኣይትፍረዱ፣ ኣይክትፍረዱን ኢኹም። ኣይትኾንኑ፣ ኣይክትኩነኑን ድማ ኢኹም። ሕደጉ፣ ክሕደገልኩም እዩ። ሃቡ፣ ክወሃበኩም እዩ። በቲ እትሰፍርሉ መስፈሪ ክስፈረልኩም እዩ እሞ፣ ጽቡቕ እተሰጎደ ንኹንኹ እተፈርወ መስፈሪ ኣብ ሕፎእኹም ክህቡኹም እዮም ኢሉ። እዚ ነገር እዚ ኣብ መንጎ ክርስትያናት ጎሊሁ ዝረኣይ ነገር እዩ። ኣይትፍረዱ ክብለና ከሎ ሓደ ክርድኣና ዘለዎ ነገር ኣሎ። ንሱ ኸ እንታይ እዩ? እቶም ንፍርዲ ንጓየ ሰባት ብዙሕ ጎደሎታት ዘሎና ሰባት ኢና። ኣይገርመኩምን? ንዓይ ሕጂ ተቐዳዲሙ ዝፈርደኒ ባዕሉ ክንደይ ጉድለት ዘለዎ ሰብ እዩ። እንድሕር ኣነ ፈሪደኩም ክንደይ ካ ጉድለት ኣለኒ ኣነ። ስለዚ ክንፈርድ ዝግብኣና ሰባት ክንፈርድ ቅኑዕ ኣይኮነን እዩ ዝብለና ዘሎ። እቲ ኣብ ካልኦት እነመሓላልፎ ፍርዲ ኣብ ልዕሌና ከም እነመሓላልፎ ወይ ንርእስና ንፈርዳ ከም ዘሎና ክንፈልጥ ኣሎና። ክንፈርድ ኮለና ኣብ ርእስና፣ ኣብ ገዛእ ርእስና ፍርዲ ነመሓላልፍ ከም ዘለና ከምኡ ጌርና ክንወስዶ ኣለና። ከምቲ ምሕረት ክንረክብ፣ ምሕረት ክንገብር ዘሎና፣ ከምኡ ኸ ኣብ ቅድሚ እቲ ፈራዲ ዝኾነ ኣምላኽ ቆይምና ከይንፍረድ ክንፈርድ ክንኩነን የብልናን። ከይንፍረድ ኣብ ቅድሚ እግዚኣብሔር ቆይምና ከይንፍረድ እንድሕር ደሊና፣ ካብ እግዚኣብሔር ምሕረት ክንረክብ ከይፈርደና እንድሕር ደሊና ክንፈርድ የብልናን። ከይንኩነን እንድሕር ደሊና ክንኩንን የብልናን። ነዚ ሰጊርና ኣብ ፍርድን ኣብ ምኹናንን እንተ ኣቲና ግን መጠን እቲ ዝፈረድናዮ ክፈርደና እዩ። መጠን እቲ ዝኾነናዮ ድማ እግዚኣብሔር ክኹንነና እዩ። ትዝክሩ እንድሕር ደኣ ኮይንኩም ኣብ ማቴዎስ 18 ካብ 23 ክሳብ 35 ዘሎ እቲ እኩይ ባርያ እቲ ጎይትኡ 1000 መኽሊት ዕድኡ ይቕረ ኢሉሉስ፣ ኣብ ክንዲ ንሱ ከምኡ ዝገብር እንታይ ገይሩ? ነቲ ዝእውዶ ሰብ ኣብ እስር ቤት የእትይዎ ይብለና። እቲ 1000 ዝሓደገሉ ሰብኣይ እቲ ዝገበሮ ምስ ሰምዐ ኸኣ መሊሱ ክፈርዶ ከሎ ንርኢ። ስለዚ ከምዚ እዚ እኩይ ባርያ ዝበጽሖ ከይበጽሓና እንድሕር ደሊና፣ ከምቲ ጎይታ ንዓና ዝገበሮ ክንገብር ኣሎና። እዚ እኩይ ሰብኣይ ንዓይን ንዓኻትኩምን ዝውክል እዩ። ፍተውዎ፣ ጽልእዎ፣ እዚ እኩይ ሰብኣይ ንዓይን ንዓኻትኩምን ዝውክል እዩ። እንታይ ማለት እዩ? ንሕና ብዙሕ ዝሓይጣትና ዝተሓደገልና ሰባት ኢና። ዝተመሃርና ሰባት ኢና። ምሕረት ዝረኸብና ሰባት ኢና። ስለዚ ጎይታ ካባይን ካባኻትኩምን ልክዕ ከምዚ ካብዚ እኩይ ባርያ ዝጽበዮ ይጽበዩ። ኣርባዕተ ነጥቢ። ናብቲ የሱስ ብምሳሌ ዝተዛረቦ ከይድና ክነንብብ ኮለና ሓደ ዓቢ ትምህርቲ ኢና ንምሃር። እቲ ጎይታኡ ክቁጣዕ ዝገበሮ ሓደ ነገር እዩ። እሱ ኸ እንታይ እዩ? ምሕረት ረኺቡ ምሕረት ዘይምግባሩ እዩ ኣቆጢዕዎ። ስለዚ መንግስተ ሰማያት ምስ ባሮቱ ክጸባጸብ ዝደለየ ንጉስ ትመስል ኢሉ። ክጸባጸብ ምስ ጀመረ 1000 መክሊት ዕዳ ዘለዎ ናብኡ ኣቕረቡ። ዝፈድዮ ምስ ሰዓነ ግና እቲ ጎይትኡ ንሱን ሰበይቱን ደቁን ዘለዎም ኩሉ ክሽየጥ እሞ እቲ ዕዳ ክፍደ ኣዘዘ። ሽዑ እቲ ባርያ ተደፊኡ "ጎይታይ ተዓገሰኒ፣ ኩሉ ኸኣ ክፈድየካ" ኢሉ ሰገደሉ። ጎይትኡ ድማ ነቲ ባርያ መሃሮን ፈትሖን እድውን ሓደገሉ ይብለና። እቲ ባርያ ምስ ወፀ ግና ይገርመኩም እዩ፣ ምሕረት ረኺቡ ምስ ወፀ፣ ተማሂሩ ምስ ወፀ፣ ካብቶም ብጾቱ 100 ዲናር ዕዳ ዘለዎ ሓደ ባርያ ረኸበ። ሒዙ ኸኣ "ኣባኻ ዘሎ ዕዳ ፍደየኒ" ኢሉ ሓነቆ። ሽዑ እቲ ብጻዩ ባርያ "ተዓገሰኒ፣ ኩሉ ክፈድየካ" ኢሉ ተደፊኡ ለመኖ። ልክዕ ከምቲ ንሱ ዝገበሮ። ንሱ ግና ኣበዮ፣ ከይዱ ድማ ክሳዕ ዕድኡ ዝፈዲ ኣእሰሮ። እቶም ብጾት ባሮት ዝገበሮ ሪኦም ብዙሕ ጓሃዩ፣ ከይዶም ከኣ ዝኾነ ኩሉ ንጎይትኦም ነገርዎ። ሽዑ ጎይታኡ ጸዊዑ "ኣታ ክፉእ ባርያ፣ ኣነ ስምዑ ጽቡቅ ጌርኩም፣ ኣብ ክንዲ ዝለመንካኒ ብዘሎ ዕዳኻ ሓደግኩልካ። ንስኻ ኸ ከምቲ ኣነ ዝመሃርኩኻ ዶ ነቲ ብጻይካ ክትምሕሮ ኣይምተገባኣካን?" ሎሚ ጎይታ ከምኡ እዩ ዝብለና ዘሎ። ጎይታኡ ኾሪኡ ኩሉ ዕድኡ ክሳዕ ዝፈዲ ንዘጽብቡሉ ኣሕሊፉ ሃቦ። ነፍሲ ወከፍኩም ነንሓዉ ነቲ በደሉ በብልብኹም ይቕረ እንተ ዘይበልኩምሉ፣ ስምዑ፣ ነፍሲ ወከፍኩም ነንሓዉ ነቲ በደሉ በብልብኹም ይቕረ እንተ ዘይበልኩምሉ፣ እቲ ሰማያዊ ኣቦይ ድማ ከምኡ ክገብረኩም እዩ። ስለዚ ሓሳብ ናይዚ ቁጽሪ ካብ 37 ክሳብ 38 እምበኣር እዚ እዩ። የሱስ ካባና ዝጽበዮ ነገር እዩ ዝነግረና ዘሎ። ምፍራድ፣ ምኹናን፣ ይቕረ ምግባር፣ ምሃብ፣ ምስፋር ዝብሉ ሓሳባት ናትና ኢልና ክንሕዞምን ኣብዘን ነገራት እዚኣተን ተጠንቂቕና ክንእዘብ ከም ዘሎና እዩ ዝምህረና። ኣብ ገላትያ 6:7 ከም ዝነግረና ማለት እዩ፣ ሰብ ነቲ ዝዘርኦ ንዕኡ ኸኣ ክዓጽዶ እሞ ኣይትጠበሩ፣ ኣምላኽ ኣይዕሸውን ኢሉ። እቲ ኣብ ንሓድሕድና ዘሎ ርክብ፣ እቲ ኣብ ንሓድሕድና እንገብሮም ነገራት ምስ ጎይታና ዘሎና ርክብ ዘርኢ እዮም እሞ፣ ስለዚ ዘዝዘራእናዮ ከም እንዓጽዶ ፈሊጥና ኣብ ኩሉ እቲ እንገብሮ ጥንቁቓት ክንከውን ኣዝዩ ኣዝዩ ኣገዳሲ እዩ። ኢየሱስ ክርስቶስ ጎይታ እዩ። እናቐረብኩ እየ፣ ኣነ ኸማን እደክም ኣለኹ ከምቲ ንስኻትኩም ማለት እዩ። ሉቃስ 6 ካብ 39 ክሳብ 45 ከምዚ ይብል፣ ብምስላ ኸኣ በሎም፣ "እውር ዶ ንእውር ክመርሖ ይኽእል እዩ? ክልቲኦም ዶ ኸ ኣብ ጉድጓድ ኣይወድቁን? ተማሃሪ ካብ መምህሩ ኣይበልጽን፣ ተማሂሩ ዝወደአ ኩሉ ግና ከም መምህሩ እዩ ዝኸውን። ስለምንታይ ኣብ ዓይኒ ሓውኻ ዘሎ በሰር እትርኢ፣ ኣብ ዓይንኻ ዘሎ ጉንዲ ዘይተስተብህል? ወይስ ንስኻ ኣብ ዓይንኻ ዘሎ ጉንዲ ዘይትርኢ፣ ንሓውኻ 'ሓወይ ካብ ዓይንኻ በሰር ከውጻልካ ሕደገኒ' ትብሎ ከመይ ጌርካ ትኽእል? ኣታ ግቡዝ፣ ቅድም ነቲ ጉንዲ ኣብ ዓይንኻ ኣውጻዮ፣ ድሕሪኡ ኣብ ዓይኒ ሓውኻ ዘሎ በሰር ንምውጻእ ኣጸቢካ ትርኢ ኢኻ" ይብል። እንታይ ማለት እዩ መሲልኩም? እውር ዶ ንእውር ክመርሖ ይኽእል እዩ ኢሉ። እዚ ክብል ከሎ እንታይ ማለት እዩ? እንታይ ክብል ደልዩ? እውር ሲ እውር ምዃኑ ክፈልጥ ኣለዎ። እውር ምዃኑ ፈሊጡ ኸኣ እቲ ኣቕሙ፣ ማለት እቲ ክገብሮ ዝኽእል ሊሚቱ ክፈልጥ ኣለዎ ማለት እዩ። እቲ ክገብሮ ዘይክእል ኣዝዩ ድሩት ምዃኑ ክፈልጥ ኣለዎ እዩ ዝብለና ዘሎ። ነገር ግን ካብኡ ሓሊፉ ካብ ኣቕሙ ንላዕሊ ክገብር ምስ ዝፍትን ግና መወዳእትኡ ውድቀት እዩ ዝብለና ዘሎ። ካልእ ኸኣ ግቡዛት ኣይትኹኑ እዩ ዝብለና እዚ ክፍሊ እዚ። ቅድሚ ኣብ ካልኦት ዘሎ ጉድለት ምርኣይካ ኣቐዲምካ ብዛዕባ እቲ ዝርኤኻዮ ነገር ምዝራብካ ወይ ስጉምቲ ምውሳድካ ቅድም ንነብስኻ ረኣይ እዩ ዝብለና ዘሎ። ነብስና ክንርኢ ከም ዘለና እዩ ዝምህረና ዘሎ። ብመጀመርታ ነፍስኻ ምፍታሽ ኣዝዩ ጽቡቕ እዩ። ነዚ ኢኻ ጎይታ ኣስሚሩ ዝዛረበና ዘሎ። ስለምንታይ ኣብ ዓይኒ ሓውኻ ዘሎ በሰረ ትርኢ፣ ኣብ ዓይንኻ ዘሎ ጉንዲ ግና ዘይተስተብህል? ወይስ ንስኻ ኣብ ዓይንኻ ዘሎ ጉንዲ ዘይትርኢ ንሓውኻ፣ ሓወይ ካብ ዓይንኻ በሰር ከውፃልካ ሕደገኒ ትብሎ ከመይ ጌርካ ትኽእል? ኣታ ግቡዝ ቅድም ነቲ ጉንዲ ኣብ ዓይንኻ ኣውፃዮ፣ ድሕሪት ኣብ ዓይንኻ ሓውኽ ዘሎ ንምውፃእ ኣጸቢቕካ ክትርኢ ኢኻ ኢልዎ ኢየሱስ ክርስቶስ ጎይታይ። ጥቕሲ 39 ክሳብ 42። ካብ 40፣ ኢየሱስ ኣብዚ ብምሳሌ ገይሩ ኣብ ህይወትና ዘሎ ግብዝና ከም መስትያት ገይሩ እዩ ዘርእየና ዘሎ። ኣሜን ዶ? እንቋዕ ኣርኣየና ጎይታ ሎሚ ግቡዛት ምዃንና፣ ዘይፈቃራት ምዃንና ጎይታ ሎሚ በቃ መስትያት ገይሩ ብቓሉ ዘርእየና ዘሎ። በቲ ንሰባት እንርእየሉ ጌርና ንርእስና እንተጠሚትና፣ ስምዑ፣ ኢየሱስ ኣብዚ ብምሳሌ ገይሩ ኣብ ህይወትና ዘሎ ግቡዝና ከም መስትያት ገይሩ ዘርእየና ዘሎ። በቲ ንሰባት እንርእየሉ ዓይኒ ጌርና ንርእስና እንተጠሚትና ንግብዝና ካብ ህይወትና ክነባርራ ኢና። እንተዘይኮይኑ ግና ዓቢ ጉንዲ ኣብ ዓይንኻ ከሎ ኩሉ ሳዕ ነታ በሰር ክትጥምት ክትነብር ኢኻ። ሎሚ ጎይታ ይርድኣና፣ ከምቲ ኣብ ገዛና ዘሎ መስትያት ብጀካ ንገዛእ ርእስኻ፣ ብጀካ ንገዛእ ርእስና ወይ ድማ ብጀካ ንጠማቲኡ ንኻልእ ዘይርኢ፣ ከምኡ ቅድሚ ኣብ ካልኦት ዘሎ ጉድለት ምርኣይና ናይ ገዛእ ርእስና ጉድለት ምርኣይ ይኹነልና። ኣሜን። ከምዚ ምስ እንገብር ካብ ምፍራድ ክንቁጠብ ኢና፣ ካብ ግቡዝ ዝኾነ ህይወት ክነምልጥ ኢና። ኣሜን። ክብሪ ንጎይታ ይኹን። ካብ 43 ክሳብ 45 ከምዚ ይብል፣ ጽቡቕ ኦም ክፉእ ፍረ ከፍሪ ወይስ ክፉእ ኦም ጽቡቕ ፍረ ዘፍሪ የልቦን። ኩሉ ኦም ካብ ፍሪኡ ይፍለጥ እዩ እሞ፣ ካብ እሾኽ በለስ ኣይእረን፣ ካብ ጨዓውን ወይኒ ኣይቅንጠብን እዩ። ኣፍ ምልኣት ልቢ እዩ ዝዛረብ እሞ፣ እቲ ህያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ፣ እቲ ክፉእ ድማ ካብቲ ክፉእ መዝገቡ ልቡ ክፉእ እዩ ዘውፅእ። ኣብዚ ኢየሱስ ሓደ መልእኽቲ እዩ ዘመሓላልፍ ዘሎ። እቲ ኣብ ህይወትና ዝግለጹ ወይ ዝረኣዩ ነገራት ኩሎም ኣበይ ከም እተተኸልና ዘርእዩ ነገራት እዮም እዩ ዝብለና ዘሎ። ኢየሱስ እንታይ ኢሉ? ኩሉ ኦም ካብ ፍሪኡ ይፍለጥ እዩ። ብጽብቕቲ ትግርኛ ነዚኣ ሓሳብ ክገልጻ ከሎ እንታይ ኢሉ? ጽቡቕ ኦም ክፉእ ፍረ ዝፈሪ ወይስ ክፉእ ኦም ጽቡቕ ፍረ ዝፈሪ የልቦን ኢሉ ብኣርባዕተ ነጥቢ ዓጺዋ። ቀጺሉ ነዚ ሓሳብ ከራጉድ ድማ እንታይ ኢሉ? ኩሉ ኦም ካብ ፍሪኡ ይፍለጥ እዩ እሞ፣ ካብ እሾኽ በለስ ኣይዕረን፣ ካብ ጨዓ እውን ወይኒ ኣይቅንጠብን ኢሉ፣ ጽቡቕ ገይሩ ብዝርድኣና ትግርኛ ገይሩ፣ ኣብዚ ከረድኣና ከሎ ንርኢ ማለት እዩ። ካበየናይ ተኽሊ ወይ ኣበይ ከም እተተኸልና ዝገልጸና በቲ ኣባና ዝረአ ፍረ እዩ። ሓደ ኦም ፍሪኡ ክሓብኦ እንተደለየ ክሓብኦ ኣይክእልን እዩ። ሓቀይ ዶ ቅዱሳነይ? ፍሪኡ ክሕባእ ኣይክእልን እዩ። ምኽንያቱ እቲ ፍረ ፈንጢሱ ስለ ዝወፅእ ማለት እዩ። ልክዕ ከምኡ ኸዓ እቶም ኣባና ዝግለጹ ነገራት ምንጮም ካበይ ከም ዝኾኑ ብቐሊሉ ነላልዮም ኢና። ስለዚ ኸዓ እዩ ኢየሱስ ወሲኹ ብዛዕባ እቲ ሳልሳይ ሓሳብ ዝተዛረበ። ኣፍ ካብ ምልኣት ልቢ እዩ ዝዛረብ እሞ፣ እቲ ህያዋይ ሰብ ካብቲ ጽቡቕ መዝገቡ፣ ኢየሱስ ክርስቶስ ካበይ ከም ዝወፅእ ፍሉጥ እዩ ዝብለና ዘሎ። ጽቡቕ የውፅእ፣ እቲ ክፉእ ድማ ካብቲ ክፉእ መዝገቡ ልቡ ክፉእ የውፅእ ኢሉ። ኣፍ ምልኣት ልቢ እዩ ዝዛረብ ኢሉ። ከምኡ ስለ ዝኾነ ድማ እቲ ህያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ፣ እቲ ክፉእ ድማ ካብቲ ክፉእ መዝገብ ልቡ ክፉእ የውፅእ ኢሉና። ሰብ እቲ ዝተመልኦ እዩ ዝዛረብ። ክንዛረብ ከለና ልብና እንታይ ተመሊኡ ከም ዘሎ በቲ ብኣፍና ነውፅኦ ቃላት ብቐሊሉ ይፍለጥ እዩ። እግዚኣብሔር ንሰብ ክፈጥሮ ከሎ ከም ዝዛረብ ገይሩ እዩ ፈጢርዎ። ጽቡቕ ጌርኩም ስምዑኒ። ምኽንያቱም እግዚኣብሔር ንሰብ በምሳሉ ዝፈጠሮ ፍጡረቱ ስለ ዝኾነ ማለት እዩ። ዘረባ ምስ ሰባት ክንረዳድኣሉ፣ ስምዒትና ክንገልጸሉ ይሕግዙና እዮም። ኣዘራርባና እውን መን ምዃንና ይገልጸና እዩ። ሓቀይ ዶ ቅዱሳን? ኣዘራርባና መን ምዃንና ዝገልጸና እዩ። እዚ ክፍሊ እዚ እምበኣር ከምኡ እዩ ዝምህረና። እዚ ክፍሊ እዚ ከምኡ እዩ ዝምህረና። ኣብ ምሳሌ 18፣ ኣብዚ ትጽሕፍዎ ከንብብ ግዜ የብለይን። ሕጂ ናይ ምስማዕ ዕድል ተዋሂቡካ ኣሎ፣ ተትሰምዕ ይሕሸካ ካብ ትሓትት። ኣብ ምሳሌ 18 ቁጽሪ 2 ከምዚ ይብል። ኣብ ምሳሌ 18 ከምዚ ይብል፣ ዓሻ ነቲ ኣብ ልቡ ዘሎ ክገልጾ እምበር ምስትውዓል ኣይፈቱን ኢሉ። ዓሻ ኣብ ልቡ ዘሎ ክገልጽ እምበር ምስትውዓል ኣይፈቱን ኢሉ። እግዚኣብሔር ሎሚ ይርድኣና። ኣብ ምሳሌ 4 ካብ 20 ክሳብ 27 ድማ ከምዚ ይብል፣ ወደየ ናብ ቃላተይ ኣቕልብ፣ እዝንኻ ናብ ዘረባይ ኣድንን፣ ንዝረኽበን ህይወቱ ንብዘሎ ስግኡ ኸኣ ፈውሱ እየን። ካብ ቅድሚ ዓይንኻ ኣይተርሕቀን፣ ኣብ ውሽጢ ልብኻ ኣቖረን። ህይወት ካብኡ እያ ትፍልፍል እሞ ልዕሊ ኩሉ ልብኻ ሓሉ። ህይወት ካብ ምንታይ ትፍልፍል ኢሉ? ካብኡ እያ፣ ካብ ልብኻ እሞ ዝፍልፍል ንልብኻ ሓሉ ኢሉ። ንለግመኛ ኣፍ ካባኻ ደርብዮ፣ ንውስልትና ከናፍር ከኣ ካባኻ ርሕቆ። የዒንትኻ ቀኒኤን ይርኣያ፣ ቆላሕታኻ እውን ንቕድሚት ይጠምታ። ንመገዲ እግርኻ ኣቕንዓዮ፣ ኩሉ ጎደናኻ ምዱብ ይኹን። ንየማን ወይስ ንጸጋም ኣይተልግስ፣ ንእግርኻ ካብ እከይ ኣርሕቆ ይብል። ኣሜን። ብፍላይ ቁጽሪ 23 እንታይ ይብለና? ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ ሓልዎ ይብል። ኣሜን። ስለዚ ኸኣ ንልብና ክንሕልዎ ኣዝዩ ኣዝዩ ኣገዳሲ ዝኾነ። ዘረባና ንምሕናጽ ኮነ ንምፍራስ፣ ንምግሳጽ ኮነ ንምምካር እንጥቀመሉ መሳርሒ እዩ። ንኣሉታዊ ወይ እውን ኣወንታዊ ክንጥቀመሉ ንኽእል ኢና። ስለዚ ሎሚ ምርጫ ናትና እዩ። ምሳሌ 18 ቁጽሪ 2 ኢለ፣ ምሳሌ 4 ካብ ቁጽሪ 20 ክሳብ 27 ኢለ ኣለኹ። ኢየሱስ ክርስቶስ ጎይታ እዩ። እንደገና ምሳሌ 17:10 እንታይ ይብልሲ? ካብ 100 ግርፋን ንዓሻስ ይብል። ካብ 100 ግርፋን ንዓሻስ ተግሳጽ ንለባም ኣዕሚቑ ይኣትዎ ይብል። ኣይገርመኩምን? ሎሚ ለባማት ይግበረና እግዚኣብሔር። ኣብ ምሳሌ 12:18 ድማ ሰብኣይ ይብል ብመጠን ፍልጠቱ እዩ ዝነኣድ፣ ቄናን ዝልቡ ግና ይነዓቕ ይብለና። ሰብኣይ ብመጠን ፍልጠቱ እዩ ዝነኣድ ኢሉ። እግዚኣብሔር ንዕኡ ብምፍላጥ ይባርኸና። ኣሜን። ኣብ ቃላትና ወይ ኣብ ኣዘራርባና ዓብይ ዝኾነ ሓይሊ ኣሎ። ካብ ኣፍና ዝወፁ ነገራት ኣዝዮም ክንጥንቀቐሎም ከም ዘለና ክነግረኩም እየ ደልየ ዘለኹ። ኣብ ቃላትና ወይ ኣብ ዘረባና ዓቢ ዝኾነ ሓይሊ ኣሎ። ንምብራኽ፣ ንምርጋም ወይ ንምብራስ ክንጥቀመሎም ንኽእል ኢና። ንሕና ኢና ንምንታይ ክንጥቀመሎም ከም ዘሎና ክንፈልጥን ክንቆጻጸሮን ንኽእል። ኣብ ምሳሌ 18 ካብ 20 ክሳብ 21 ከይድና ክነንብብ ከለና እንታይ ይብለና? ኣብ ስልጣን መልሓስ ዘሎ ነገር እዩ ብቐሊሉ ክንርዳእ ንኽእል። ኣብ ስልጣን መልሓስ ዘሎ እዩ ዝነግረና። እንታይ ይብልሲ? ከብዲ ሰብ ካብ ፍረ ኣፉ ይጸግብ ኢሉ። ከብዲ ሰብ ካብ ፍረ ኣፉ ይጸግብ፣ ካብ እቶቱ ከናፍሩ ኸዓ ይጸግብ ኢሉ። ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸዓ ፍሬኣ ክበልዕ ኢሉ። ስለዚ እንዛረቦ ንጠንቀቕ። ንዝረግሙኹም መርቑ ክብለና ከሎ ስቕ ኢሉ ይኮነን። ኣብ ምሳሌ 11ን 21፣ ከምኡ እውን ኣብ ምሳሌ 11:9 ከይድና ነንብብ ከለና እውን ስልጣን መልሓስ ንምርጋምን ንምፍራስን ክንደይ ሓይሊ ከም ዘለዎን ንርኢ ኢና። እንታይ ይብለና? ኣፍ ጻዲቕ ናይ ህይወት ፈልፋሊ ይብል። ኣሜን። ኣፍ ጻዲቕ ከምዚ ይግበሮ ኣፍና። ኣሜን። ኣፍ ጻዲቕ ናይ ህይወት ፈልፋሊ እዩ። ኣፍ ረሲዓን ግና ዓመጽ ይኽውል። ከናፍር ጻድቕ ንብዙሓት ይጓስያ ይብል። ኣሜን። ኣያሱ ግና ሰኣን ልቢ እዮም ዝሞቱ ኢሉ። ምሳሌ 11 ቁጽሪ 21። እንደገና ምሳሌ 11 ቁጽሪ 9 እንታይ ይብል? እቲ ግቡዝ ንብጻዩ ብኣፉ የጥፍኦ፣ ጻድቃን ግና ሳላ ፍልጠት ይናገፉ። ኣሜን ዶ? ኢየሱስ ክርስቶስ ጎይታ እዩ። ዝዘርኣናዮ ድማ ስለ እንዓጽድ፣ ብዛዕባ እቲ እንዘርኦ ማለት እንዛረቦ ክንፈልጥ ኣዝዩ ኣዝዩ ኣገዳሲ እዩ። ቅዱሳን፣ ኣብ ምሳሌ 12:14 ኸዓ ከምዚ ይብለና፣ ሰብ ብፍረ ኣፉ ሰናይ ይጸግብ፣ ከም ተግባር ኣእዳዉ ኸዓ ክፍደ እዩ ይብለና። ዝገበርካዮ፣ ዝዘርኣኻዮ እዩ ዝመጽእ። ኣብ ምሳሌ ኬድና ክነንብብ ከለና፣ ኣሉታውን መፍረሲ ዝኾኑ ዘረባታት ብዝርዝር ተጻሒፉልና ኣሎ። ካብዚ ቀጺለ ቁሩብ ክዛረበኩም ክፍትን እየ። ኣብ ምሳሌ ኬድና ክነንብብ ከለና፣ ንኣሉታዊ እንድሕር ተጠቂምናሉ፣ እቲ ዘረባና እንታይ ይበሃል መሲልኩም? ኣብ ምሳሌ ከመይ ከመይ ገይሩ የቐምጦ? እቲ ቀዳማይ ዘረባ ረሲዕ ወይ ክፉእ ሰብ ይብሎ። ዘረባ ክፉእ ሰብ ወይ ዘረባ ረሲዕ ኢሉ የቐምጦ። እግዚኣብሔር ካብ ዘረባ ረሲዕ ዝዛረቦ እግዚኣብሔር ይሓልወና። ምሳሌ 1 ካብ 11 ክሳብ 19 ኬድኩም ኣንብብዎ። ኣነ ኣብ ምሳሌ 10 ቁጽሪ 6 ከንብብ እየ። በረኸት ኣብ ልዕሊ ርእሲ ጻድቕ እዩ፣ ኣፍ ረሲዓን ግና ዓመጽ ይኽውል ይብል። እንደገና እቲ ግቡዝ ንብጻዩ ብኣፉ የጥፍኦ፣ ጻድቃን ግና ሳላ ፍልጠት ይናገፉ ይብል። ምሳሌ ምዕራፍ 11፣ 9ን 11ን ማለት እዩ። እንደገና እንታይ ይብሎ? ዘረባ ኣመንዝራታት ዝበሃል ድማ ኣሎ። እዚታት ክነወግዶ እየ ዝነግረኩም ዘለኹ። ዘረባ ኣመንዝራታት ዝበሃል እውን ኣሎ። ኣብ ምሳሌ 5 ካብ 2 ክሳብ 5፣ ወደየ ምኽሪ ክተጽንዕ፣ ከናፍርካ እውን ፍልጠት ምእንቲ ክሕዛስ፣ ናብ ጥበበይ ኣቕልብ፣ ናብ ምስትውዓለይ እዝንኻ ኣድንን። ከናፍር ኣመንዝራ ሰበይትስ መዓር ወለላ የንጠብጥብ፣ ኣፋ ኸኣ ካብ ዘይቲ ይልስልስ፣ መወዳእታኣ ግና ከም ዕረ መሪር፣ ክልተ ኣፍ ከም ዘለዎ ሴፍ ከኣ በሊሕ እዩ። ኣእጋራ ናብ ሞት ይወርዳ፣ ስጉምታ ናብ ሲኦል ይበጽሕ ይብል። ዘረባ ሓሰውቲ ዝበሃል ኣሎ ኣብ መጽሓፍ ቅዱስ፣ ኣብ ምሳሌ ከይድኩም ኣንብብዎ። ኣብ ምሳሌ 6 ካብ 12 ክሳብ 15 ኣለኩም። ምሳሌ 10 ቁጽሪ 18፣ ምሳሌ 26 ካብ 23 ክሳብ 28 ኣሎ። ዘረባ ዓሻ ዝብሎ ኣሎ። እዚ ኩሉ እግዚኣብሔር ካባና ክንርሕቆ ዝደለየና ነገር እዩ። ዘረባ ዓሻ ምሳሌ 10 ቁጽሪ 14፣ እንደገና ምዕራፍ 14 ቁጽሪ 3፣ ምዕራፍ 15 ቁጽሪ 14 ከይድና እንድሕር ኣንቢብና ዘረባ ዓሻ ከመይ ከም ዝመስል ክንሪኦ ንኽእል ኢና ማለት እዩ። ዘረባ ናይ ሓሳዊ ምስክር ዝብሎ ኣሎ። ንዕኡ እውን ኣብ ምሳሌ 6:19፣ ምሳሌ 12:17፣ ወይ ድማ ምሳሌ 25 ቁጽሪ 18 ከይድና ክነንብቦ ንኽእል ኢና። እቲ ኣብ ብጻዩ ሓሶት ዝምስክርሲ ሞደሻን ሰይፍን በሊሕን ፍላጻን እዩ ይብሎ። ምሳሌ 25 ቁጽሪ 18። ዘረባ ሕሜት ዝበሃል ኣሎ። እግዚኣብሔር እዚ ኩሉ ካባና የርሕቆ። ቀልጢፎም ዝዛረቡ ዘረባታት ይብል፣ ዘቀባጥሩ ዘረባታት ይብል፣ ብዙሕ ዘረባታት ወይ ቃላት እናበለ ይገልጾ። ጠዋይ ቃላት እናበለ ምሳሌ ይገልጾ። እንታይ ይብል ሲ? ጠዋይ ልቢ ዘለዎ ሰናይ ኣይረክብን ኢሉ። እግዚኣብሔር ካብ ዝተጠወየ ነገር ሎሚ ይምለሰና። ጠዋይ ልቢ ዘለዎ ሲ ሰናይ ኣይረክብን፣ ወስላት ዝልሳኑ ኸዓ ኣብ መከራ ይወድቕ ይብል ምሳሌ 17:20። እንደገና ድማ ምሳሌ 19:1 ሲ ካብቲ ቄናን ከናፍር ዘለዎ ዓሻስ ብንጽሕና ዝመላለስ ድኻ ይሓይሽ ይብል። ምሳሌ 19 ቁጽሪ 11። ስለዚ ኣወንታዊን ዝፍውስ ንነፍሲ ዝሓንጽ እውን ኣብ ምሳሌ ተጻሒፉልና ኣሎ። ኣሜን። እዚ ነገር እዚ ኣብ ህይወትና ይብዛሕ። ኣወንታዊ ዝኾነ ዘረባ፣ ዝፍውስ፣ ንነፍሳት ዝሓንጽ ዘረባ ኣብ ምሳሌ እውን ተጻሒፉልና ንረኽቦ ኢና። ዘረባ ጻድቕ ኢሉ ዘቐምጦ ኣሎ። እንታይ ኢሉ? ዘረባ ጻድቕ ዝብሎ ኣብ ምሳሌ 10 ቁጽሪ 11፣ እንደገና ካብ 20 ክሳብ 21፣ ካብ 31 ክሳብ 32 ኣሎ ማለት እዩ። ኣፍ ጻድቕ ናይ ህይወት ፈልፋሊ ይብሎ። ኣፍ ረሲዓን ግና ዓመጽ ይኽውል። ልሳን ጻድቕ ሕሩይ ብሩር እዩ፣ ልቢ ረሲዓን ግና ፍረ የብሉን ይብል። ከናፍር ጻድቕ ንብዙሓት ይጓስያ፣ ኣያሱ ግና ሰዓን ልቢ እዮም ዝሞቱ ይብል። ኣፍ ጻድቕ ጥበብ የውጽእ፣ ልግመኛ ልሳን ግና ትቑረጽ። ከናፍር ጻድቃን ነቲ ዘሐጉሳ ይፈልጥኦ፣ ኣፍ ረሲኣን ግና ልግመኛ እዩ እናበለስ ይቕጽል ማለት እዩ። ኢየሱስ ክርስቶስ ጎይታ እዩ። ዘረባ ጻድቕ፣ ኣሜን። ምሳሌ 12:14 ትረኽብዎ ኢኹም። ምሳሌ 13:2፣ ምሳሌ 15:23፣ ምሳሌ 16:13፣ ምሳሌ 18:20 ይብል ማለት እዩ። እንደገና ድማ ዘረባ እቲ ጠቢብ፣ ዘረባ ጠቢብ ዝበሃል ነገር ኣሎ። ኣብ ምሳሌ 10 ቁጽሪ 13 ከይድና ነንብብ ኮለና፣ ኣብ ከናፍር ለባም ሰብ ጥበብ ትርከብ ኢሉ። ኣሜን። እግዚኣብሔር ሽሙ ይባረክ። እዚ ነገር እዚ ኣባና ክርከብ እዩ ጎይታ ደልዩ ዘሎ። በትሪ ግና ንዝባን እቲ ልቢ ዘይብሉ እዩ። ኣብ ምሳሌ 11:12 እውን፣ እቲ ንብጻዩ ዝንዕቕ ኣእምሮ የብሉን፣ ለባም ግና ስቕ ይብል ይብል። ዘረባ ፍልጠት ዝበሃል እውን ኣብ ምሳሌ ንረክብ ኢና። ምሳሌ 15 ቁጽሪ 1፣ ቁጽሪ 4፣ ቁጽሪ 7፣ ቁጽሪ 8 ከይድና ነንብብ ኮለና፣ ዘረባ ፍልጠት ዝበሃል ክንረክብ ኢና። ዋላ ኣብ ምሳሌ 20:15 እውን ከምኡ ንረክብ። ወርቅን ብዙሕ ዕንቁን ኣሎ፣ ፈላጣት ከናፍር ግና ክቡር ኣቕሓ እየን ይብል። ኣሜን። ሎሚ ነዚ ነገር እዚ ገንዘብና ምግባር ይኹነና። ናይ ፈውሲ ቃላት ዝብሎ ድማ ምሳሌ 15 ቁጽሪ 4 ኣሎ። ልዝብቲ ልሳን ኦም ህይወት እያ፣ ቄናን ልሳን ግና ንመንፈስ ትሰብሮ ይብል። እግዚኣብሔር ካብዚ የድሕነና። ልዑም ዘረባ ዝበሃል ድማ ኣሎ ምሳሌ። ምሳሌ 15 ቁጽሪ 1፣ 14 ኣሎ። ኢየሱስ ጎይታ እዩ። ሰናይ ቃል ወይ ደስ ዘብል መልሲ ዘረባ ዝበሃል ድማ ኣሎ። እሱ እውን ኣብ ምሳሌ 12 ቁጽሪ 25 ንረኽቦ ኢና። ከይድኩም ኣንብብዎ። ዘረባ ሓቂ ዝበሃል ኣሎ። ኣብ ምሳሌ 22 ካብ 17 ክሳብ 21 ከይድኩም ክትረኽብዎ ትኽእሉ ኢኹም። ነዚ ከም ቲፕ እየ ዝነግረኩም ዘለኹ። ከምቲ የሱስ ዝበሎ፣ ብዘረባና ንጸድቕ፣ ብዘረባና እውን ንኹነን ኢና። እቲ ካብ ኣፍና ነውጽኦ ልዕሊ ኩሉ ንልብና ብቓል ኣምላኽ ንምልኣዮ። ኣሜን። ብዘረባና ከም ንፍረድ ኣብ ማቴዎስ 12 ካብ 33 ክሳብ 37 ወይ ድማ ኣብ ሉቃስ 6 ካብ 39 ክሳብ 45 ከምቲ ክንሪኦ ዝጸናሕና ይነግረና እዩ። ኣነ ግና ብዘረባኻ ኢኻ ትጸድቕ፣ ብዘረባኻ እውን ኢኻ ትኹነን እሞ፣ ሰብ ዝዛረቦ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክህበሉ እዩ እሞ እብለኩም ኣለኹ ይብለና ማቴዎስ 12 ካብ 36 ክሳብ 37 ዘሎ ማለት እዩ። ብግብርና እውን ከም እንፍረድ ኣብ ማቴዎስ ይነግረና እዩ። ኣብ ማቴዎስ 25 ካብ 31 ክሳብ 46፣ ኣብ ጋላትያ ኣንቶይ ዘንበብኩልኩም ድማ ሰብ ዝዘርኦ ንዑ ከም ዝዓጽድ እውን ይነግረና እዩ። ናይ መወዳእታ ካብ 46 ክሳብ 49 ሉቃስ፣ ስለምንታይ ደኣ ጎይታይ ጎይታይ እትብሉኒ እሞ ኣነ ዝብሎ ኣይትገብሩን? እቲ ናባይ ዝመጽእ ንቓለይ ሰሚዑ ዝገብሮን ዘበለ ኩሉ ንመን ከም ዝመስል ከርእየኩም እየ። ቤቱ ክሰርሕ ከሎ ኣዕሚቑ ዝኹዓተን መሰረቱን ኣብ ከውሒ ዝሰረተን ሰብኣይ እዩ ዝመስል። ደምሳሲ ውሒዝ ምስ መጸ፣ እቲ ውሒዝ ነታ ቤት ደፍኣ፣ ኣብ ከውሒ ስለ እተሰረተት ከኣ ምንቕናቓ ሰኣነ። እቲ ሰሚዑ ዘይገብሮ ግና ቤቱ ብዘይ መሰረት ኣብ ምድሪ ዝሰርሐ ሰብኣይ እዩ ዝመስል። ውሒዝ ደፍኦ፣ ብኡ ብኡ ወደቐት፣ ኣወዳድቓ እታ ቤት እታ ኸኣ ዓቢ ኾነ ይብለና። ክልቲኦም ቤቶም ክሰርሑ ንቓል ክርስቶስ ክሰምዑ ኣለዎም። ኣብ መንጎ ዘሎ ፍልልይ እንታይ እዩ? ቃል ኣምላኽ ኣብ ምግባርን ዘይምግባርን እዩ። የሱስ እንታይ ኢሉ? ስለምንታይ ጎይታይ ጎይታይ ትብሉኒ እሞ ኣነ ዝብሎ ኣይትገብሩን ኢሉ። የሱስ ኣብዚ ከመሓላልፎ ደልዩ ዘሎ ነገር እንታይ እዩ? ብሓቂ ከምቲ ብኣፍኩም እትብሉኒ ብግብሪ ከምኡ እንድሕር ደኣ ኮይነ ኣበይ ኣሎ እቲ ምፍርሐይ? ኣበይ ኣሎ ከም ጎይታ ዝተገዛእኹምለይ? ከም ጎይታ ነቲ ዝብለኩም ዝፈጸምኩምለይ እዩ ዝብለና ዘሎ። ንሓደ ሰብ ጎይታ ክንብሎ ከለና ገዛእየይ፣ መላኽየይ፣ ወናንየይ ኢና ንብሎ ዘለና። እንድሕር ደኣ ብሓቂ ከምቲ እንብሎ ንሱ ጎይታና እንድሕር ደኣ ኮይኑ ትእዛዛቱ እቲ ዝብሎ ኩሉ ክግበር ክፍጸም እዩ ዘለዎ። ኣብዚ ግና ከምኡ ኣይኮነን ዝኸውን ዘሎ። ስለዚ ኸኣ ኢየሱስ ስለምንታይ ደኣ ጎይታይ ጎይታይ እትብሉኒ እሞ ኣነ ዝብሎ ኣይትገብሩን ዝበለ? እቲ ግቡእ ጎይታ ዝብሎ ክፍጸም ክግበር እዩ። ስለዚ ንሕና እውን ከምዞም ብኣፎም ንጎይታ ዝጥብርዎ ኣይንኹን። እንድሕር ደኣ ግና ናይ ኣፍ ሰባት ጥራይ እንድሕር ኮይንና ኣብ ምንታይ ከም እተሰረትና ዝፍትን ደምሳሲ ውሒዝ ክመጽእ ስለ ዝኾነ ሽዑ መሰረትና ምፍታኑ ዘይተርፍ እዩ። እንድሕር ኣብ ቃሉ ተሰሪትና እቲ ደምሳሲ ውሒዝ ኣብ ልዕሌና ምንም ሓይሊ ኣይክሕልዎን እዩ። እንድሕር ግና ኣብ ቃሉ ዘይተሰሪትና ከምቲ እቲ ቃል ሓቂ ዝነግረና ኣወዳድቓና ዓብዪ ክኸውን እዩ። ሎሚ እግዚኣብሔር ንነፍሲ ወከፍና ይርዳእ፣ በቲ እንሰምዖ ቃል ድማ ክንመላለስ ይደግፈና። ጎይታ ይባርኩም፣ ጸጉኡ የብዝሓልኩም። ናይ ሎሚ ቪዥን ኣብዚ ወዲእና ኣለና። ብዙሓት ንፍቕሪ ከከም ርድኢቱ ይገልጽዎ። ከምቲ ድላዩ እውን ኣብ ዝደለይዎ የውዕልዎ። ንዓይ ግን ንስኻ ኢኻ ፍቕሪ ዘላለም ዝህወት ንሓዋሩ ነባሪ። ንዓይ ግን ንስኻ ኢኻ ፍቕሪ ዘላለም ዝህወት ንሓዋሩ ነባሪ። ፍቕሪ ኢኻ ፍቕሪ ካብ ዝበሉኻ ንላዕሊ። ፍቕሪ ኢኻ ንስኻ የለን ዝመስል ንዓኻ። ፍቕሪ ዶ ኣይኮነን ካብ ሰማይ ሰማያት ዘውረደካ፣ ንዓይ ከተድሕን ናይ መስቀል ፍቕርኻ ግዲ ኢሉካ። ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ፍቕሪ ኢኻ ፍቕሪ ካብ ዝበሉኻ ንላዕሊ። ፍቕሪ ኢኻ ንስኻ የለን ዝመስል ንዓኻ። ንፍቕርስ ካባኻ ኣዝየ ጽቡቕ ገይረ ተማሂረ። ነፍሰይሲ ፈታየ ኣነ እኮ ከምዚ ኮንኩ ነይረ። ፍቕርኻ ኣብ ቤትካ ኣንቢሩኒ ንዓኻ ከመስግን ገይሩኒ። ፍቕርኻ ኣብ ቤትካ ኣንቢሩኒ ንዓኻ ከመስግን ገይሩኒ። ፍቕሪ ኢኻ ፍቕሪ ካብ ዝበሉኻ ንላዕሊ። ፍቕሪ ኢኻ ንስኻ የለን ዝመስል ንዓኻ። ብዘይ ውዳእ ፍቕሪ ስለ ዘፍቀርካኒ ተበጂኻኒ። ኣዝየ ዝፈትወካ ውሉደይ እውን ኢልካ ሓቒፍካኒ። ዓሚቕ ፍቕርካ ክገልጾ ኣይክእልን እየ ነቲ ዝፍቅር ምስጋናይ ከቕርብ እየ። ዓሚቕ ፍቕርካ ክገልጾ ኣይክእልን እየ ነቲ ዝፍቅር ምስጋናይ ከቕርብ እየ። ፍቕሪ ኢኻ።